السلام عليكم ورحمة الله وبركاته. ንቕጽል ኣለና። القسم الرابع، ራብዓይ ክፋል፣ شر النفاثات። ሕጂ شر النفاثات ኣብ ክንደይ تحليل صوتي ንቕለን ኣለና ወይ ሰልቦ? تفضل. ኦኬ። شر النفاثات ኣብ ክንደይ ንመቕለን ኣለና? ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ፣ ኣብ ሽዱሽተ። እታ መጀመርያ እንታይ ትኸውን ኣላ? ሸር፣ ሺን ፈትሓ፣ ራእ ስኩን። ሸር። እወ፣ እታ ካልኣይቲ ራእ ፈትሓ፣ ምን ሽሙ ሃምዛ፣ همزة الوصل። ራእ እንታይ ኢልካኒ? ራእ ፈትሓ ወላ ከስራ ወላ ደማ? ሸር። እወ፣ ከስራ እባ። ከስራ። ከስራ፣ ምን ሽሙ ሃምዛ ምስ ስኩን። همزة الوصل። همزة الوصل፣ ላም ወኑን፣ ኑን ድማ ስኩን። ሕጂ እንታይ ኢና ነድምፅ ዘለና? ኢሻራ ሃበኒ። ሪን፣ ራእ፣ ራእን ኑንን። ሪን። ኣይዋ፣ እዚአን ጥራይ። እወ። እታ ቀጺላ ዘላ ድማ ኑን ምስ ፈትሓ፣ ፋእ ምስ ስኩን። ነፍ። ኑን ፈትሓ፣ ነፍ። ኣይዋ። ቀጺላ ዘላ ድማ ፋእ ምስ ፈትሓ ወኣሊፍ። መድ፣ መድ በለኒ። መድ ኣሊፍ፣ እወ። መድ። ፋ። እወ። ፋ። ቀጺላ ድማ ሳእ ምስ ፈትሓ፣ ኣሊፍ መድ፣ ሳ ትኾን ኣላ። ምስ መድ፣ ሳ። ኣይዋ። ቀጺላ ድማ ታእ ምስ ከስራ ቲ ትኾን ኣላ። ኣይዋ፣ ማሻኣላህ። ቀጺልና ድማ፣ ኣሃ። ሸር፣ ርል፣ ሸርል፣ ሸር፣ ሸር፣ ሸር። ሕጂ ከመይ ጌርካ ተንብባ? ጠብዓን በባበይነን ክተንብበን ምን ሽሙ ትኾን ኣሎ። ሸር። ሸር። ሪል። ኖ፣ ሪል እንተ ኢልካ ነዚኣ ኑን ተድምጻ ኣለኻ። Which is ቀመርያ፣ ቀመርያ ትገብራ ኣለኻ። ከመይ ጌርካ? ሪን፣ እወ፣ ሸምስያ እባ ኢና ዘለና። ሪን፣ ኣይዋ፣ ሸምስያ። ሸምስያ ሪን ትብል ኣለኻ። ሪል ኣይበልካን። ሪል እንተ ኢልካ ኣብዚ ኢኻ ጠጠው ትብል። እዚኣ ኑን ንበይና ካልእ ክትኸውን ኣለዋ ማለት። እወ፣ ሪን፣ ነፍ። ነፍ። ፋ። ፋ። ሳ። ሳ። ቲ። ቲ፣ ማሻኣላህ። ኣይዋ። እዚኣ ድማ ፈዓሉን ሊማ። እዚኣ ፋእን ዐይንን፣ ፋእ ምስ ፈትሓ፣ ዐይን ምስ ስኩን። ፋዕ። ፋዕ። ቀጺላ ድማ ዐይን ምስ መድ፣ ምስ ላም፣ ምስ ተንዊን፣ ፈዓሉን፣ ዓሉን፣ ዓሉን፣ ዓሉን። እዚኣ ኢልካኒ ፋዕ፣ ዳሕራይ ዓ። ዓሉን። ላም ክውስኽ? እወ፣ ላም ምስ ተንዊን። ላም ምስ ተንዊን። እወ፣ ፈዓሉን። ዓሉን፣ ኖ፣ ኖ፣ ላም ምስ ተንዊን፣ ኣብዚኣ እወ ተቢለ። እምበር ምኽንያቱ እታ ካልኣይቲ ላም ድማ ኣላ። ኣብዚኣ እቲ ሕጊ እንታይ ኢሉ? እቲ ሕጊ እንታይ እዩ ዝብል? እቲ ሕጊ እንታይ እዩ ዝብል? እንተ ደኣ እቲ ናይ ተሕሊል ሰውቲ ሕጊ እንታይ እዩ ዝብል? ሰለስተ ወይ ኣርባዕተ ሕጊ። ቀዳማይ ፈትሓ ወይ ከስራ፣ ፈትሓ ወይ ከስራ ወይ ደማ ድሕሪኡ ስኩን እንተዘይመፀ ንበይኑ ይቁፅር፣ ምሽ? እወ። ግን ፈትሓ፣ ከስራ፣ ደማ ድሕሪኡ ስኩን እንተመፅዩ፣ ስኩን፣ ዝኾነ ስኩን፣ ኤክስ ስኩን እንተመፅዩ ከም ሓደ ቁፅር። ፕላስ ስኩን ማለት እዩ። ሓቀይ ዶ? ካልእ ሕጊ ድማ እንታይ ዝብል? ፈትሓ፣ ዝኾነ ሓርፍ ማለት እዩ። ከስራ፣ ደማ፣ ፈትሓ ፕላስ ድሕሪኡ መድ እንተመፅዩ፣ መድ ዋው ኣሊፍ ንበሎ ወይ ዋው ወይ ያእ ንበሎ እንተመፅዩ ከም እንታይ ይቁፀር? ከም ሓደ ሰለብል ይቁፀር። ሕጂ ኣብዚ እንታይ መፂኡ ኣሎ? ፋ ድሕሪኡ እንታይ መፂኡ ኣሎ? ኤክስ ኢልና ስኩን ኣለዎ ምሽ? ስኩን ኣለዎ። ሕጂ ሓደ ጌርናዮ። ፋዕ ኢልና፣ ፋዕ ኢልና። ሕጂ ፋዕ ኢልና። ኣብዚ ኸ እንታይ መፂኡ ኣሎ? መድ ከስራ ገለ ገለ ድሕሪኡ መድ መፂኡ ኣሎ። ከም ሓደ ክንቆፅሮ እንታይ መፂኡ ኣሎ እዚ? ዓ። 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 ሕጂ እዚ ሓደ ክኸውን፣ ሰለብል ሓደ ክኸውን ኣለዎ። ዓ። ስኩን ስለ ዝመፀ። እታ ላም ኣይትድልን፣ ካንስል ኤክስ ክግበር ኣለዎ። ሕጂ እዚኣ ላም ኣይትመፅን እያ። ለኣኑ እቲ ሰለብል እንታይ እዩ? ከስራ፣ ፈትሓ፣ ደማ ፕላስ ስኩን ሓደ ሰለብል እዩ። ፈትሓ፣ ከስራ ፕላስ መድ ሓደ ሰለብል እዩ። ሕጂ ፋዕ፣ ዓ። ትፈደል። ኣብዚኣ ሕጂ እንታይ ትኾን ኣላ? ሉል። ሉል፣ ላም፣ ደማ። እንደገና ላም ምስ ስኩን። ስኩን፣ ኣይዋ። ሕጂ ሉን ነይራ፣ ግን ኢድቃም ስለ ዝኾነ ከምቲ ነንብቦ ኢና ንፅሕፎ ዘለና ኣብዚ ሕጂ። እዋ። ፋዕ፣ ዓ፣ ሉል። ሊ፣ ላም ምስ ምን ሽሙ? ሊል። ክልተ እምበር፣ ክልተ። ጌርና ኢና ኣብዚ ሉል እናሃለ ክልተ። ሉል ኣብዚኣ ድማ፣ ኣይዋ፣ እዚኣ ድማ፣ ኣብዚኣ ድማ ላም ምስ ከስራ፣ ካልኣይቲ ላም ድማ ምስ ምን ሽሙ? ምስ ካልኣይቲ ላም ድማ ሊል ትኾን ኣላ እዚኣ። ምክንያቱ እተን ክልተ ሸዳ ስለ ዘላታ ክልተ ላም ክኾና ኣለዋ። ካልኣይቲ ላም ድሕሪ ወሲኽካላ ምስ ስኩን ሊል። እወ፣ እዚኣ። እዚኣ ናይ ቀዳመይቲ፣ ሉል ናይ ቀዳመይቲ እያ። ኦኬ። ወይለ፣ ወይለ፣ ወሓቅኻ ሊ ጥራሕ በይና ሓቅኻ ሊ ዝመዘላ ድማ ሚም። ወሓቅኻ። ሚም እንታይ ክትፅሕፍ? ሚም ምስ ከስራ። ሚም እዚኣ ንበይና ክፅሕፋ፣ እዚኣ ፈዓሉል ሊ። ሚም ምስ መድ ማ። ኣብዚኣ ሚም ምስ መድ። መድ። ማ። ሕጂ ከምቲ ከመይ ጌርካ ተንብቦ ሕጂ እዚ? ፋዕ፣ ዓ፣ ዓ፣ ሉል፣ ሉል፣ ሊ፣ ሊ፣ ማ። ማ፣ ኣዮ። ኣይዋ። እቲ ሕጊ እዚ እዩ። መሰላን ፈትሓ፣ ከስራ፣ ደማ ፕላስ ስኩን ሓደ ሲለብል። ፈትሓ፣ ከስራ፣ ደማ ፕላስ መድ ሓደ ሲለብል። እዚ እንተ ደኣ ኣይተረኽበን፣ ፈትሓ፣ ከስራ፣ ደማ ፕላስ ስኩን፣ ፈትሓ፣ ደማ፣ ከስራ ፕላስ መድ እንተዘይተረኽበ ከም ዘሎ ንወስዶ። ፈትሓ ንበይና፣ እቲ ሓርፍ ንበይኑ ይቁፀር ማለት። ሕጂ እዚ ሰለስተ ሲለብል መፂኡ ኣሎ። ሰለስተ ዓይነት ሕጊ ወፂኡ ኣሎ ካብዚ ንገብሮ ዘለና። ኦኬ። ሕጂ ኔክስት ድማ ተብላ፣ ቱብላ ሰራኢር። ሕጂ እዚ እንተስተባሂልካ ኣቡ ዓብደላ ኢድጋም ብቁና ምስ ኢድጋም ህበና ኣሎ። ኡድቂመተ ኑን ቢላም። ኣብዚ ሕጂ ኡድቂመተ ኑን እንህለ ረኣዮ። ኣብዚ ሕጂ እዚ ኣሮው ሂቡና ዘሎ እዚ ሳህም ሉን እያ ነይራ። ግን ኢድጋም ስለ ዝኾነት እቲ ሉን፣ እቲ ኑን፣ ድምፂ ናይ ኑን ሉን ጠፊኡ እንታይ ገይርዎ? ኢድጋም ኡድቂመት። ኡድቂመት ማለት እቲ ኑን ድምፂ ኣብ ምንታይ ኣትዩ? ኣብ ላም ኣትዩ። ሉል ኢልናዮ። ኡድቂመት ኣኑን ቢላም። ሉል፣ ኣብ ሉን። ተፈደል። እዚኣ ከይትሓልፍ ኢሉ። ኦኬ። ቱብላ ሰራኢር ድማ ታ ምስ ደማ። ኣይዋ፣ ሕጂ እንታይ እቲ ሕጊ? ስኩን። እቲ ሓርፍ ደማ ፈትሓ ኣለዎ፣ ግን ንበይኑ ይመፅእ። ድሕሪኡ እንታይ መፅዩ? ስኩን መፅዩ። ስኩን መፅዩ። ሕጂ ሓደ ሲለብል ክቁፀር እዩ። ቱብ። ቱብ ሓደ ሰለባ። እታ ካልኣይቲ ድማ ላምን ያእን። እንሀለ እዚ ፈትሓ ሂቡካ ኣሎ ኦልሬዲ። ላ። ያ፣ ኣሊፍ፣ ላ። እዚኣ ንእሽትለይ ኣለፍ። ላ። ቱብ ላ። ድሕሪኡ ድማ ሃምዘተል ወስል ከም ዘላ ክትወርድ እያ፣ ኣልኣኑ ኣይትንበብን እያ። ዳሕራይ ላም ድማ እንደገና። እንደገና ድማ እቲኣ ላም እንታይ እያ? እወ፣ ስኩን እያ እዚኣ። ጠብዓን ስኩን። እዚኣ እንታይ ላም እያ? እዚኣ ኣልቀመርያ? ቀመርያ እንተኮይና ትድመፅ እያ። ወይ ሸምስያ ብሓቅኻ። ሸምስያ፣ ኦኬ። ሸምስያ ስለ ዝኾነት ሕጂ ኣነ ወላ ሓንቲ ነገር ኣይገብረላን እየ ብልዕሊኣ። ወላ ደማ፣ ወላ ሰኩን፣ ወላ ገለ ይገብረላን እየ። እንተ ደኣ ስኩን ገይረላ ከድምፃ እየ። ሕጂ እንተ ደኣ ወላ ሓንቲ ዘይገበርኩላ እንታይ ማለት እዩ? ኣይትድመፅን እያ። እዚ ኣለፍ ድማ እንተ ደኣ ስኩን ገይረሉ እንታይ ማለት እዩ? ኣይድመፅን እዩ። ሃምዘተል ወስል። ኣብቲ ቁርኣን ከምኡ እዩ ዝነግረካ ሂንት። ሕጂ ላም ወላ ሓንቲ እንተ ደኣ ኣብ ልዕሊኣ ዘየለ ኣይትድመፅን እያ ሕጂ። ኣይዋ። ሕጂ ኸ? ሕጂ ድማ ሲን ምስ ስኩን። ስኩን፣ ኣይዋ። ማሻላ። ሕጂ እንታይ ኮይነን ሕጂ? ዋሕድ፣ እትኒን፣ ተላተ፣ ኣርባዓ፣ ሓሙሽተ ሓርፍ። ካብ ሓሙሽተ ሓርፍ ክንደይ ሓርፍ ተነቢበን? ክልተ። ኣይዋ። ለስ። ቱብ፣ ለስ። ኣይዋ። ሕጂ ሳእ ምስ ፈትሓ። ሳእ ምስ ፈትሓ። እታ ቀፂላ ድማ ራእ ምስ ፈትሓ። ራእ ምስ ፈትሓ ምስ እንታይ? ምስ ኣሊፍ ደም መድ። ሕጂ እዚ ንበይኑ ሲለብል እዩ። ንምንታይ ሲለብል ኮይኑ ንበይኑ? ለኣኑ እዚ ፈትሓ፣ እዚ ድማ ፈትሓ መፂኡ። ፈትሓን ፈትሓን ወይ ከስራን ከስራን ወይ ደማን ደማን እንተመፂኡ ንመቕሎ ኢና። ኩሉ ሓደ ነንበይኑ ኢና ንገብሮ። ኣብዚ ግን ድሕሪኡ እንታይ መፂኡ? መድ መፂ ኣላ። መድ መፂ። ሕጂ ዝኾነ ፈትሓ፣ ከስራ፣ ደማ ፕላስ መድ ሓደ እዩ ዝቑፀር። ጥቓን ጥቓን ግን ፈትሓን ፈትሓን ወይ ደማን ደማን ወይ ከስራን ከስራን እንተመፂኡ ብክልተ ይምቀል። ኣይዋ። እዛ ቀፂላ ዘላ ድማ ምን ሽሙ ሃምዛ ምስ ከስራ። ኣይዋ። ቀፂላ ድማ ራእ ምስ እንታይ እያ? ደማ። ምስ ደማ። ኣይዋ። ሕጂ ኣንብቦ እስኪ ኣቡ ዓብደላ ኩሉ ካብዚ። ቱብ፣ እንታይ እዩ ቱብ ለስ። ኣይዋ፣ ከም ዘሎ። ቱብ ለስ። ቱብ ለስ ሰራኢሩ። ኖ፣ ኖ። ሕጂ ከከም ዘሎ ኣንብቦ። ቱብ። ቱብ ለስ ሳ ራ ራ ኢ ኢ ሩ። ኣይዋ፣ ማሻላ። እዚ እቲ ናይ ተሕሊል ሰውቲ ኩሉ ሓደ በበይኑ ኣንብቦ። ቱብ ለስ ሰ ራ ኢ ሩ። ማሻላ። ኣይዋ። እዚኣ ድማ ፈመሂሊል ካፊሪና። ፋእ በይና። ኣይዋ፣ ሕጂ በይና ጥቓን ጥቓን እዚ ፈትሓ ስለ ዝመፀ በበይኑ ኢና ንመቕሎ። ፋ። ሚም በይና፣ ሚም። ሚም ምስ ገለ ክመፅእ ኣለዎ። ምስ ሃእ። ኣይዋ። ኣይዋ፣ ስኩን ምስኡ ስለ ዝመፀት ሓደ ክንቆፅሮ ኢና። ሃእ ምስ ስኩን። መህ፣ መህ፣ ፋ፣ መህ። ኣይዋ። እታ ሃእ እንደገና ድማ ምስ ከስራ ትመፅእ ኣላ። ኣብታ ሓንቲ ብጥቓ ዘላ ምስ ከስራ። እስኪ እዚኣ እንታይ እያ? ፋ ኢልና መህ። እንደገና እታ ክልተ ምሽ ሓንቲ ሃእ ተጠቂምና ኣላ። መህ። ካልኣይቲ ሃእ ከዓ ምስ ከስራ ትመፅእ ኣላ። ምስ ከስራ ትመፅእ ኣላ። እወ። ዳሕራይ ላም ከዓ ምስ ከስራ ኣብታ ትመፅእ ዘላ ማለት እዩ። እታ ቀፂላ ድማ ላም ምስ ከስራ ትመፅእ ኣላ። ምን ሽሙ ኣላታ ምስኣ። ኣበይ፣ ኣበይ? እስኪ ኣብዚ ነጊርካኒ ፋ። ኣብዚ ኸ? ማህ። ማህ፣ ክልተ። ሚም ምስ ስኩን ሃእ። ስኩን ማህ፣ ኣዋ። ኣዋ። ኣብዚኣ ድማ ሂ ድማ በይና። ምክንያቱ እታ ካልኣይቲ ሂ ናይ ሸዳ። ማህ፣ ሂ፣ ኣዋ። ዳሕራይ ከ? ዳሕራይ ላም በይና ኣብቲ መጀመርያ ላም እዚኣ ሕጂ ኣርባዕተ ክመፅኣ እየን መስለኒ፣ ኣርባዕተ። ላም በይና ምስ ከስራ፣ ሃምዘተል ወስል ምስ ስኩን፣ ላም በይና። ኣብዚ እንታይ ክፅሓፍ? ሃምዘተል ወስል፣ ኣሊፍ። ኣብዚ ኢልካኒ ሃምዘተል ወስል። ኣሊፍ። ሃምዘተል ወስል። ኣይዋ። ድሕሪኣ ድማ ላም ትመፅእ። ኣይዋ፣ ሕጂ ርኢኻ እንተ ደኣ ዝተባሂልካ ኣብዚኣ ላም እንታይ ኣብ ልዕሊኣ ገይሩ ኣሎ? ስኩን። ሕጂ ስኩን ካብ ገበረ ከድምፃ እዩ። ኣብዚ ግን ስኩን የለን። እወ። ኣይተንከፋን፣ ወላ ሓንቲ ሓረካ ኣይገበረን። ዛት ሚንስ ኣይትድመፅን እያ። ኣብዚ ግን ትድመፅ ኣላ። ኣብዚ ኸ ትድመፅ እያ። ሂንት ትበና ኣሎ እንተ ዝተባሂልካ። ባዕሉ ስኩን ገይሩ ኣሎ እዚ። ኣይዋ። ኢሻራ ናይ ስኩን ሂንት እያ። ኣብዚ ግን ኣይገበረን፣ ኣይትቕረብዋ፣ ኢግኖር ግበርዋ ማለት እዩ። ኣማ ሂሌል። ካፍ ምስ መድ ካ። ሕጂ ካፍ ኣብቲ መጨረሽታ ከምዚ እየ ዝፅሕፋ፣ ኣብ መጀመርያ ከምዚ እየ ዝፅሕፋ። ሕጂ ኣነ እቲ ናይ ኣሌፍ ባታ ፅሒፈያ ዘለኹ እምበር ከምዚ ክፅሕፋ ነይረኒ፣ ከምዚ ክፅሕፋ ነይረኒ። ኣይዋ። ግን ኮንፊውዝ ሰብ ከይከውን ኢለ ከምዚ ፅሕፋ ኣለኹ። እወ፣ ካ ምስ ፈትሓ። ኣይዋ፣ ካ ምስ ፈትሓ፣ ካ፣ ኣይዋ። ምስ መድ። ምስ መድ። ሕጂ ሓደ ስልበል እዩ ዝቁፀር፣ ፈትሓን ምስ መድ ካ። እወ፣ እወ። ፋእ ድማ ምስ ከስራ ትመፅእ ኣላ ድሕሪኣ። ፋእ ንበይና ምስ ከስራ። ምስ ንበይና ምስ ከስራ። ራእ ድማ ምስ ከስራ ወምስ ያእ። ምስ ያእ፣ እቲ መድ ማለት እዩ። እወ፣ ሪ። ሪ መድ። ሕጂ ፈትሓ ከስራ ፕላስ መድ ሓደ ስልብል። ሪ። ሓደ ስልብል። ኣይዋ። ኑን ድማ ምስ ፈትሓ በይና። ኣይዋ፣ ሕጂ ኣንብቦ። ከከም ቆሪፅካ ብስልብል። ሕጂ ፈ፣ መህ፣ መህ፣ ሚ። ኖ፣ ፋ፣ መህ። እወ፣ ኖ፣ ሶሪ፣ ሂ። ፈ፣ ኣይዋ፣ ፋ፣ መህ፣ ሂ፣ ሂ፣ ሊል፣ ሊል፣ ካ፣ ካ፣ ፊ፣ ፊ፣ ሪ፣ ሪ፣ ና። ማሻላ። ኣይዋ፣ ሃذا هو። እዚ እቲ ምንባብ ናይ ተቅጢዕ الأصوات። ፋ፣ መህ፣ ሂ። ሕጂ ሂል ተትብል ጌጋ። ለኣኑ እቲ መቃጥዕ ኣየንበብካዮን። ሂ ከከም ዘሎ። ትፈደል። ኣይዋ። እዚኣ ድማ ቢልኹነሲል ጀዋሪል ኩነስ። ኣይዋ፣ ሕጂ እንዳገለፅካለይ፣ እዚኣ ከምዚ፣ እዚኣ ከምዚ እንዳበልከኒ። ቢ እንታይ? ባ ምስ ከስራ ወምስ ምሽሙ ትመፅእ፣ ምስ ባ ምስ ከስራ። ምስ ከስራ፣ ምስ ሃምዘተል ወስል። ሃምዘተል ወስል፣ which is ኣየንብባን እየ፣ ለኣኑ ቅድሚኣ ሓርፍ ባእ መፂኡ ኣሎ። ኣይዋ። ላም ድማ ምስ ስኩን። ኣይዋ፣ ሕጂ ላም ስኩን ኢልካኒ፣ ለኣኑ የድምፃ እየ ዘለኹ፣ ብል። ብል፣ እወ። ሕጂ ኩሉ ሻዕ ሰብ ከምዚ ይፅሕፋ እንተ ደኣ፣ መሰለን ሕጂ ዲክቴሽን ሂበ፣ ብል ፀሓፉ፣ ቢል ኩነስ እንተ ኢለ፣ ዓላጡል እቲ ሰብ እንታይ እዩ ኣብ ርእሱ ዝመፅእ? ከምዚ ብል። ብል፣ ዳሕራይ ኩነስ ይፅሕፍ። Which is እንታይ ይርስዕ ኣሎ? እዚኣ ባእ ንበይና ሓርፍ እያ። እንተ ደኣ ባእ ኣልጊስካ፣ say for example፣ ቢል ኩነስ እንተ ኢለ፣ እዚኣ ባእ ንግዜኡ ትርስዓ። ንግዜኡ ትርስዓ፣ ዳሕራይ ክትፅሕፋ። ሽዑ ንግዜኡ እንተረሲዕካ፣ ኣልኩነስ ፅሓፍ። ኣልኩነስ ከምዚኣ እያ። ኣል ትብል ኣለኻ። ንበይና ስለ ዝኾነት ኢኻ ኣል። ሕጂ ባእ እንተ ደኣ ተወሲኽካላ ከምዚ፣ ባእ ወሲኽካላ ቢ ኢልካ፣ እዚኣ ኣ ዝነበረት ትኸይድ ኣላ፣ ካላስ ዚሮ ኮይና ኣይትድመፅን እያ ዘላ፣ ግን ትፅሓፍ ኣላ። ኣይዋ። ትፈደል። ኣይዋ። ሕጂ ቀፂልና ድማ ኻ ምስ ደማ በይና። እዚ ኖ፣ በይና ኣይኮነትን። ኑን ኣላታ፣ ኑን ስኩን። ኣይዋ፣ ኑን ኣላታ። ማሻላ ዓለይክ። ኹን። ኹን። እወ። ብል ኹን። እወ። ኣይዋ፣ ዳሕራይ ድሕሪኣ ድማ ሓንቲ ኑን ምስ ፈትሓ። ንበይና፣ ምሽ? በይና። ኣይዋ። ኣይዋ፣ ድሕሪኣ ንበይና ሲን ምስ ሃምዛ፣ ዘይትንበብ ሃምዛ። ኣልወስል፣ ኣይዋ። ምስ ላም ድማ ስኩን። ሲል። ኣይዋ፣ ድሕሪኣ ድማ ጂም ምስ ፈትሓ በይና። ድሕሪኣ ድማ ዋው ምስ መድ በይና፣ ምስ ፈትሓ። ድሕሪኣ ድማ ራ ምስ ከስራ፣ ሃምዛ ዘይትንበብ፣ ላም ምስ ስኩን፣ ሊል፣ ሪል። ሪል። ድሕሪኣ ድማ ካፍን ኑንን፣ ካፍ ደማ፣ ኑን ስኩን። ኣይዋ፣ ወላ እንተዘይገበረላ ሸዳ ኣሎ ኣብዚ ሓቅኻ። ኣሃ፣ እዋ። እዚኣ ድማ ካልኣይቲ ኑን ምስ ፈትሓ በይና። እታ ሲን ድማ በይና እያ፣ ምስ ፈትሓ ኣላታ፣ ምስ ኩነ ሲ። እዋ፣ ፈትሓ ፈትሓ ስለ ዝኾነ ኣብ ክልተ ኢና ንመቕለን። ሰሒሕ። ኣይዋ፣ እዋ። ሕጂ ንብቦ በጋ፣ እቲ ኖርማል ኣነባባ ዘይኮነስ እቲ መቃጥዕ። በበይነን፣ ኦኬ። ቢል። ቢል። ኹን። ኹን። ና። ና። ሲል። ሲል። ጃ። ጃ። ዋ። ዋ። ሪል። ሪል። ኩን። ኩን። ና። ና። ሲ። ሲ። ማሻኣላ። ሕጂ ርኢኻ ስል ኢልካ ኣብዚ ነዚኣ ላም ኣንቢብካያ። ንምንታይ? ቀመሪ እያ ኣስላን። That's why ትድምፅ ዘላ። ቀመርያ ተዘይትኸውን ኣይመድመፅካያን ነርካ። ፈፂም ኣይመፀትን። ትኸውን መሓለፍናያ። ኣብ መልሓስካ ከማን ኣይመወፀትን ነራ። እዋ። تفضل. ኣይዋ፣ እዚኣ ድማ እህዲና። ሕጂ همزة الوصل እያ፣ ግን መጀመርያ ስለ ዝመፀት ናይ ግድን ክፅሕፋ እየ፣ ከም ሓርፍ ክቆፅራ እየ፣ ድሮፕ ኣይገብራን እየ። እዋ። ኣሃ፣ እዋ፣ ሓቅኻ። اهدنا صراط المستقيم. يلا. مستقيمة. مقطع صوت ሃበኒ። ኣይዋ፣ መቕጣዕ ሰውት ድማ ኣሊፍን همزة الوصل ን ምስ ሃእን። ሕጂ همزة الوصل እንታይ ክትኸውን እያ? ስኩን። همزة الوصل፣ ኖ፣ ኖ፣ እዚኣ همزة الوصل ብኸመይ ክፅሕፋ እየ ሕጂ? ከም ከድምፃ ስለ ዝኾንኩ እንታይ ክብል እየ? እንታይ ክህባ እየ? እንታይ ትብል ሓረካ اهدنا ምሽ ኢ? ኣይዋ፣ ኣይዋ፣ እንታይ ሓረካ? ከስራ። ኣይዋ፣ ከስራ ክህባ እየ፣ ክብል እየ። ኦኬ። ወላ ስኩን ከለዋ? እዎ፣ ወላ ስኩን ንኢሻራ همزة الوصل ነይራ ማለት እዩ ዝነግረኒ ዘሎ። ሕጂ መጀመርያ ስለ ዝኾነት ቅድሚኣ ሓርፍ የለ፣ ዘረባ የለ። ኣይዋ። ኣይዋ። ሕጂ እንታይ ክትኸውን እያ? እንታይ ስልብል ትመፅእ? ኢህ፣ ምን ሽሙ ሃ ምስ ስኩን። ኣይዋ፣ ማሻላ ዓለይክ። እዚኣ እየ ደልየ ነይረ። ኢህ። ሪኻ እዚኣ همزة الوصل ሕጂ ተቐይራ ቶታል ከም ሓርፍ ኮይና ንባዕላ። ድሮፕ ኣይገበርናያን ገለ። መጀመርያ። لأنه ፋህዲና ተትኸውን ሕጂ ፋ ወይ ዋህዲና ተትኸውን ኢሚዲየትሊ ቦታኣ ከም ቀደም ምተረፈት ነይራ። لأنه ሓርፍ ቅድሚኣ ኣሎ። እዋ። ኣብዚ ግን የለን። ኢህ፣ ኣይዋ። ዳል ምስ ከስራ፣ ዲ። ዳል ምስ ከስራ። ኑን ምስ ፈትሓ ምስ መድ፣ ና። ና። መድ፣ ኦኬ፣ መድ፣ ኦኬ። ወላ እንተ ተጋጊና ما مشكلة፣ በስ ንፅሓፎ ከምቲ ተረዲእና ዘለና። ና፣ ኣሃ። ከም በቲ ሕጊ እንድሕር ከይድና፣ ኣነ እንታይ ሽሙ በልኩ? በቲ ሕጊ ግን ድማ ክልተ ዓይነት ሕጊ ሕጂ ክስሕበና እያ ኣብዚ። ሓደ ሕጊ ዝብለና ፈትሓ ወይ ከስራ ምስ መድ። እቲ ካልኣይ ሕጊ ድማ ስትሮንግ ሕጊ እንታይ? እቲ ዘይድመፅ ንኸይነድምፅ ምስ እቲ ሞር ኢምፖርታንት። ሕጂ ርኢኻ ኣብዚ ና እንተ ኢልና እዚኣ همزة الوصل እንታይ ክንብል ኢና? ኡ፣ ኣ፣ ኢ። ኣ ክንብል ኢና። እዚኣ ክንብል የብልናን፣ ቅድሚኣ ከሊማት ስለ ዘሎ። ሕጂ እቲ ዝሓየለ ሕጊ እንታይ? ነቲ همزة الوصل ንኸይንድምፅ። ሕጂ ከመይ ክንገብር ኢና? ክልተ ሕጊ እዩ ዘሎ፣ ግን እቲ ዝበርትዕ ሕጊ እቲ ዘይድመፅ ንኸይድመፅ። ኣይዋ፣ ሕጂ እንታይ ንገብር ምስለካ? ድሕሪ እዛ መድ ኣሊፍ እንደገና ሃምዛ ነምፅኣ። ንኺድ ከምቲ ተረዲእናዮ ዘለና ንኺድ፣ ንጋገ ማ ምሽክላ፣ ደምሲስና ንምለሱ። ኣይትፈደል። እወ፣ ኣነ ከምታ ዝሰራሕክዋ ግን ሃምዛ ትመፅእ ድሕሪ ኣሊፍ። ወላ ከም በቲ ሕጊ ክንከይድ ኢልካኒ። ኦኬ፣ ሃምዛ ትመፅእ። እወ፣ ሃምዘተል ወስል ትመፅእ። ወስል፣ ኦኬ። እዚኣ ከም ዘላ ንገድፋ። እዚኣ ኣለፍ፣ እዚኣ ኣለፍ እንታይ ምዃና ክንፍልጥ ና ማለት እያ። ግን ኣብዚ ሕጂ ብዙሕ ኣይንሰርሐላን ኣለና። እወ፣ ሃምዛ ምስ ስኩን። ወስል። ሃምዛ ምስ ስኩን፣ ኣይዋ። ሃምዘተል ወስል ምስ ስኩን፣ ኣሊፍ ዘይትድመፅ ኣሊፍ ወላ ሓንቲ ዘይብላ። Which is ላም፣ ላም ማለት ከ እዩ። ላም፣ ላም ማለት እዩ። እወ። ወላ ሓንቲ ይገብረላን እያ ላም ሕጂ ስለ ዘይትድመፅ ሓረካ የብላን። ሓረካ ዘይብላ። ዳሕራይ ሲን ምስ ስኩን። ኣይዋ፣ ማሻኣላህ። ሕጂ ክንደይ ሓርፍ ፅሒፍካ ኣለኻ? ዋሕድ፣ ሓሙሽተ። اثنين، ثلاثة، أربعة، خمسة። ካብ ሓሙሽተ ሓርፍ ክልተ ሓርፍ ጥራይ ኣድሚፀ ዘለኹ። ናስ፣ እወ። እዚአን ጥራይ። እወ። ቀፂላ ድማ ሲን፣ ኖ፣ ኖ፣ ሷድ ምስ ከስራ። ሲ። እወ። ቀፂላ ድማ ራ ምስ መድ፣ ራ። ቀፂላ ድማ ጣዕ ምስ ሃምዛ፣ ሃምዘቱል ወስል ወምስ ላም፣ ምስ ላም ስኩን። ላም ስኩን፣ ኣይዋ። ሕጂ እዚ ንባዕሉ ሓደ ስልብክ ጠል። እወ፣ ኣብ መንጎ ምሽሙ ትገብረላ ሃምዘቱል ወስል ወላ ጌርካላ ኣለኻ። እወ፣ ኣብዚኣ ሓቂ ድሕሪ ጣዕ፣ ድሕሪ ጣዕ። ሓቂ። ኣይዋ። ኣይዋ። ጠል፣ እወ። ጠል። ኣይዋ። ቀፂልና ድማ ሙስ፣ ሚም ወሲን። ሙስ። ቀፂልና ድማ ታ ምስ ፈትሓ። ታ ምስ ፈትሓ። ቀፂልና ድማ ቃፍ ምስ ስኩን፣ ኖ፣ ኖ፣ ከስራ ወምስ ያእ። ምስ መድ። እወ፣ ምስ መድ፣ እወ። ሚም ድማ ምስ ፈትሓ። ማሻኣላህ። ሕጂ ኣንብበን ከምቲ ዝፀሓፍካየን። እወ፣ ኢህ፣ ኢህ፣ ዲ፣ ዲ፣ ነስ፣ ነስ፣ ሲ፣ ሲ፣ ራ፣ ራ፣ ጠል፣ ጠል፣ ሙስ፣ ሙስ፣ ታ፣ ታ፣ ቂ፣ ቂ፣ ማ። ማ፣ ኣይዋ። ማሻኣላህ። ሕጂ እቲ ናይ ምንባብ ፐርፈክት። ሕጂ እቲ ምፅሓፍ እንተ ደኣ መፂና ድማ በበይነን ንፅሓፈን። እቲ ቃላት ሲ በበይነን ክፅሓፍ ኣሎ፣ እቲ ከይትጋገ። ለኣኑ ከምቲ ነንብቦ እንተ ደኣ ፅሒፍናዮ ብዙሕ ነገራት ክጠፍእ። ሕጂ እንታይ ክንፅሕፍ ኢና? እህዲ ና፣ እህዲና ማለት እህዲ ንዓና ኣስራጠ ኣልሙስተቂም። በበይነን ግን ኣብቲ ምንባብ ኣለጦ። ኣነ ክሓትት ዶ? ትፈደል። ኦኬ። ሕጂ ነቲ ዝሰምዕ ማለት እዩ። ኣብ መጀመርያ እታ ኣሊፍ ሃምዘተል ወስል ክትመፅእ ከላ ነድምፃ ኣለና፣ ሳሕ። እወ። ግን ሕጂ ካስራ ሂብናያ። ሕጂ ነቲ ዘይፈልጥ ሰብ ንምንታይ ኣሊፍ ዘይሃብኩማ እንተ ኢሉና፣ እታ ሳልሰይቲ ሓረካት ካስራ ስለ ዝኾነት ናታ ትኽተል ማለት ምሽ? ኣይዋ፣ እወ፣ ሳልሳይ ሓርፍ ሕጂ ብዚ እንታይ እዩ ዘሎ? ኣሊፍ፣ ካስራ፣ ዳል። ዳል፣ ዳል፣ እወ፣ ዳል ከስራ ኣለዋ፣ ኢልናዮ። እወ። ኦኬ፣ ሽክራን። ሕራይ፣ እዚኣ ሕጂ እንታይ ኢና ንገብር ዘለና? ኣልፍ፣ ኣሊፍ። ኣሊፍ፣ ሶሪ፣ ኣሊፍ ዓላ ሱራ። ኣልፍ ከማን ይኸውን እዩ፣ ከከም ተንብቦ። ኣልፍ ማለት 1000 ማለት እዩ። ኣሊፍ ድማ ኣሊፍ፣ ሓርፍ ኣሊፍ። ኣሊፍ ዓላ ሱራ። ዓላ ሱራ፣ ያ። ያ፣ እንታይ ማለት እዩ? ኣሊፍ ሲ ኣብ ልዕሊ ያ፣ ኣብ ቅርፂ ያ። ኣብ ቅርፂ ናይ ያ ክመፅእ እንከሎ፣ ኣሊፍ ዓላ ሱረት ያ። እወ። ኣሊፍ፣ ንሕና ንፈልጦ ኣሊፍ እዚ እዩ፣ ምሽ? እወ። ከምዚ። ግን ኣብቲ ቅርፂ ናይ ያ ክመፅእ እንከሎ፣ ከምዚ ኢሉ ክመፅእ እንከሎ ኣሊፍ። ኣሊፍ ዓላ ሱረት ያ። እቲ ኣሊፍ ሲ ኣብ ቅርፂ ናይ ያ ክመፅእ እንከሎ። ትፈደል። ኦኬ። እቲ ኣብ ቅንፍ ዘላ ድማ እንታይ እያ ትብል ዘላ? ኣልኣልፉል ኣልኣሊፉ ለይና። ኣሊፉ ለይና ከምኣ ትበሃል። እዚኣ ኣሊፍ ለይና ትበሃል። ኣይዋ፣ ኣሊፍ ለይና፣ ኣይዋ። ሕጂ እዚ እንታይ ኣብዚ ከመይ ጌርና ከም ንፅሕፋ፣ ኣብዚ ድማ تلفظ هكذا ከመይ ጌርና ከም ነድምፃ። ኣሃ፣ ኣፀሓሕፍኣን ኣዳምፃን። ኣዳማምፃን። ኣይዋ። ኡስራ። ኡስራ። ቀዳመይቲ ኡስራ ዝፅሕፍ ኣሊፍ ምስ ሃምዛ ዘለዋ ብልዕሊኣ ምስ ኣስራ፣ ኣስራ በል፣ ኣስራ ምሩኻት። لأنه ኡስራ እንተኢልካ ከምዚ ማለት ኡስራ፣ ኡስራ ከምዚ ክኸውን ኣለዎ። ኡስራ ማለት ፋሚሊ። ኡስራ تاء مربوطة ክትኸውን እያ። ሶሪ፣ ኡሳራ እያ ነይራ እባ፣ ኡሳራ። ኡሳራ፣ ኦኬ፣ ኡሳራ፣ ماشي። ወይ ድማ ኣስራ፣ ኡሳራ። ኡሳራ ምሩኻት። ዳሕራይ ኣፀሓሕፍኣ ምን ሽሙ ሃምዛ፣ ኣሊፍ ኣብ ልዕሊኣ ሃምዛ፣ ኣይዋ፣ ሲን ምስ ፈትሓ፣ ራ፣ ኖ፣ ኖ፣ ምን ሽሙ ዘይብላ፣ መድ ዘይብላ። መድ ዘይብላ? ኡሳራ እንተኮይና ኣለፍ ኣለዋ። እወ፣ ሓቅኻ፣ ሓቅኻ ኣለዋ። ኡሳራ፣ ራእ ድማ ፈትሓ። ፈትሓ ዘለዋ። ዳሕራይ ከ እንታይ ትመፅእ? ኣሊፍ ለይና። ኣይዋ፣ እዚኣ ኣብ ልዕሊኣ። ከምዚ ፅሕፋ። ሕጂ ከመይ ገይረ ከንብባ ኣብዚ? ከም ኣናብባ ድማ ኣሊፍ ምስ ሃምዛ ምስ ደማ፣ ሲን፣ እዋ፣ ሲን ምን ሽሙ ዘላታ፣ ኣይዋ፣ ራእ ድማ፣ እዋ፣ ራእ ምስ ፈትሓ ምን ሽሙ፣ ድሕሪኣ ድማ ኣሊፍ መድ። ኣይዋ፣ ከምዚ ክፅሕፋ። እቲ ኣፀሓሕፋ ከምዚ እዩ። ኡሳራ። እቲ ኣፀሓሕፋ ከምዚ እዩ። እቲ ኣደማምፃ ከምዚ እዩ። ምሽ? እወ፣ ግን እታ ሲን ከማን ምን ሽሙ ምስ ራእ ለጊባሲ እታ ከምዚ ናይ ቁርኣን ገይሮምላ ኣለዉ። ንእሽትለይ ኣሊፍ ገይሮምላ ኣለዉ። ንእሽትለይ ኣሊፍ ገይሮምላ ኣለዉ። ኦኬ፣ ኦኬ። ከምኡ ድማ ትኸውን እያ፣ ምሽ? እወ፣ እወ፣ ከምዚ ገይሮም ኣለዉ ማለት እዩ። ከምዚኣ ገይሮም። እዋ፣ ኣይዋ። ኣይዋ። እቲ ኣፀሓሕፋ ናይ ቁርኣን እወ ንእሽትለይ ኣሊፍ እዩ ዝኸውን፣ ሓቅኻ። ንእሽትለይ ኣሊፍ፣ እወ። ደሓን፣ ተኣሪማ እያ፣ ክንሓልፋ ንኽእል ኢና። ሕጂ ካልኣይቲ ድማ እንታይ መሪፀ? ሓታ። ሓታ። ሓታ ድማ ሓ ምስ ፈትሓ። ሓ ምስ ፈትሓ። ታእ ምስኣ ዝለገበት ወሸዳ ዘለዋ ወምን ሽሙ ዘለዋ ከስራ። ኣይዋ። ዳሕራይ ኣብታ ያእ ድማ ንእሽተይ ኣሊፍ ዘላ። ኣሊፍ ለይን። ሓታ። ኣይዋ። ከምዚኣ ትብል ትፀሓፍ። ኣናብባ ከዓ እንታይ ነንብባ? ሓ ምስ ዝለገበት እምበር ምስ መን ሽሙ? ምስ ታእ ዝለገበት። ምስ ታእ ዝለገበት ወምን ሽሙ ኣሊፍ መድ ዘላታ። እዚኣ ኣሊፍ። ኣይዋ፣ ሓታ ከምዚኣ ነንብባ። እዚ ኩሉ ሕጂ ዝገብሮ ዘሎ እንታይ? ነዚኣ ኣሊፍ ለይና ሲ ከመይ ጌርና ከም ነድምፃ ማለት እዩ። ያእ ከይመስለኩም ማለት እዩ። እዋ። ኣይዋ። ሳልሰይቲ ድማ እፍተራ። እፍተራ። እዋ፣ እዋ። ኣሊፍ ምስ፣ ኣይዋ፣ ፋ፣ ታእ ምስ ፈትሓ፣ ራእ ምስ ፈትሓ፣ ኣሊፍ ለይን። እፍተራ። ኣይዋ። ምስ ክነንብባ ከለና ድማ ኣሊፍ በይና፣ ፋ፣ ኣይዋ፣ ታእ፣ ራእ፣ ወመድ ንገብረላ መጨረሽታ። ኣይዋ፣ ከምኣ ልክዕ፣ ኣይዋ። እዚ ናይ ቁርኣን ኣናብባ ማለት እዩ፣ ፀጋም። تلفظ هكذا፣ እወ። ከምዚ ዝፀሓፍ። ኣይዋ። ኦኬ። ዩሳ፣ ያእን ምስ መድን ምስ ደማን ዋው፣ ሺን ምስ ያ ኣሊፍ መድ። ኣይዋ። ዩሳ። ኣናብባኣ ድማ እታ ከምኣ ኮላሲ እታ ሳ መድ ገይርዋ ኣሎ፣ ስሒብዋ ኣሎ ንላዕሊ። ኣይዋ። ቀፂለ ድማ እንታይ ማለት እዩ? ተላጊፁ ወይ ድማ ምሂዙ። افترى على الله كذبا። እዋ። ኣይዋ። ምን ሽሙ ድማ ኣና። ኣና። ኣና ድማ ምስ ምን ሽሙ ምስ ኣሊፍ ለይን ዘለታ መጨረሽታ ማለት እዩ። ልግብቲ፣ ኣይዋ፣ ምስኣ ኣናብባኣ ድማ ኣሊፍ፣ ኑን ወመድ ዘለታ ኣብ ልዕሊኣ። ብጎና። ኣና ከምዚኣ። ኣይዋ። እዚኣ ድማ ዒሳ። ዒሳ። ኣናብባኣ ድማ ጠብዓን እታ ምን ሽሙ ጥራሕ ትቕየር ዘላ። እታ ኣሊፍ ኣብ መጨረሽታ ሲ መድ ገብሩላ ኣለዉ። ቀፂልና ድማ ሙሳ። ሙሳ ድማ በርዱ ከምኣ። ኣፀሓሕፋኣ ምስ ለይን ትፀሓፍ፣ ኣናብባኣ ግን ምስ መድ። ሙሳ። ሕጂ ኩሉ ሻዕ ንዓይ ኢምፖርታንት ዝኾነ ኣተፀሓሕፋ እዩ። ብኸምዚ ሙሳ ብኸምዚ ከይትፅሕፍዎ ወይ ዒሳ ብኸምዚ ከምቲ ብኣለፍ ልመቕሱራ። ኩሉ ግዜ ከምኡ እዩ ዝፀሓፍ። ኩሉ ከምዚ ይፀሓፍ። ለኣኑ ብኸምዚ እንተ ደኣ ፅሒፍካዮ ካልእ ማዕና ህብ። መሰለን ሕጂ ሓንቲ ነገር ያሕያ ንውሰድ። ያሕያ ኢሎምኻ እንተ ደኣ ሕጂ ያ መሰለን ያ ንበሎ ከምዚ መሰለን ያ ሓ ያሕ ዳሕራይ ያ ከምዚ እንተ ደኣ ፅሒፍካ ያሕያ ምሽ ሓቀይ ዶ ያሕያ ሽም እዩ። እዋ። ከምዚ ኢኻ ተንብቦ ያሕያ። ሕጂ ከምዚ እንተ ደኣ ንንብቦ ኮይና ከምዚ ዝድመፅ ምሽ ያሕያ። እዋ፣ እዋ። ላኪን እንተ ደኣ ከምዚ ፅሒፍካዮ ኢሎምኻ ያሕያ እዚ ሽም እዩ፣ እዚ ቨርብ እዩ። እዚ ከዓ ይሓዊ ማለት እዩ። ይድሕን ወይ ድማ ህይወት ትረክብ። ኣይዋ። ያሕያ። ኣይዋ፣ ማሻኣላ። ሕጂ እሞ ሓቢባ ዝተባህሊ ኣብ ካልእ እንታይ ሽሙ እቲና ኣሎ። ኣብዚ እንታይ ይብል ነይሩ? ኣለፍ ዓላ ሱረት ያ፣ ኣለፍ ኣብ ቅርፂ ናይ ያ ክትመፅእ እንኮላ ግን ኢሉ እንታይ ንብላ? ኣለፍ ለይና ንብላ። ነዚ ኣለፍ፣ ነዚኣ ያ ትመስል ሲ ኣለፍ ለይና ንብላ። ከምዚ ንፅሕፋ፣ ከምዚ ድማ ነድምፃ። ተወዲኡ እዚ። ሕጂ እዚ ካልእ እንታይ ይወስደና ኣሎ? ያ ብለና ኣሎ። ኣስልያ። እቲኣ ያ ኣለፍ ለይና ኣይኮነትን እምበር ናይ ብሓቂ ያ እያ። ኣስልያ ስለ ዝኾነት ድማ ከምዚ ክንፅሕፋ ኢና፣ ከምዚ ድማ ከነድምፃ ኢና። ትፈደል። ናዓም። ሕጂ እዚኣ ኦልሬዲ ሂቡና ኣሎ። ከመይ ጌርና ከም ነንብባ ሙሽ ኣስልያ ቢሰበብ። ኣይዋ፣ ኣስልያ ማለት እንታይ? ኣስል። ኣስሊ ማለት እቲ ኦሪጂናል ማለት። ኦሪጂን እዩ። እታ ያእሲ ካብ ካልእ ቅርፂ ዝመፀት ኣይኮነትን። ናይ ብሓቂ እያ። ኣስሊ። ኣንብብ እያ እዚኣ ሕጂ። ዩናዲ። ዩናዲ። እዚኣ ሕጂ ያ እያ። ዩናዲ ያ እያ። ኣሌፍ ኣይኮነትን። ሕጂ ኣስልያ ብሰበብ ንምንታይ ይነግረና ኣሎ ሕጂ። ንምንታይ ኣስልያ ኮይና? ሕጂ ኣስልያ ብሰበብ። بسبب ما قبلها مكسورة. ኣይዋ፣ ማሻኣላ ዓለይክ። ማ ቀብለሃ መክሱራ፣ ለኣኑ ቅድሚኣ ከስራ ስለ ዘሎ፣ እቲ ዳል ከስራ ስለ ዘለዎ ኣስልያ እያ። ኣብቲ ዝሓለፈ ግን ቅድሚኣ ከስራ ኣይነበረን። ኣይዋ፣ ሕጂ ኣስልያ ብሰበብ ማ ቀብለሃ መክሱር። ማ ቀብለሃ መክሱር። መክሱር። ሕጂ ማ ቀብለሃ ክብል እንከለኹ እዚኣ ሃ ናብ መን እያ ትምለስ ዘላ? ማ ቀብለሃ ቅድሚኣ። እዚኣ ሃ ማ ቀብለሃ ክብል እንከሎ እንታይ ማለት? እዚኣ ሃ እንታይ እያ ትነግረኒ ዘላ? ቀብለሃ። እታ ቅድሚ እታ ያእ ደላ ማለት። ኣይዋ፣ እዚኣ ሃ ከክንድያ። ሕጂ እንታይ ምበልኩ ነይረ? ብሰበብ ማ ቀብለ ያ መክሱር ምበልኩ ነይረ። ሕጂ እዚኣ ሃ ከክንድያ ትመፅእ ደሚር እያ። ማ ቀብለሃ። እዚኣ ሃ ሲ ኣብ ያእ ትመርሓኒ እያ። ቅድሚኣ፣ ቅድሚኣ ክብል እንከለኹ እቲኣ ቅድሚኣ፣ እቲኣ ያእ። ማ ቀብለሃ መክሱር። ትፈደሊ። እወ፣ ሕጂ ኣድላይ ድዩ እታ ኣሊፍ ብካስራ ክንፅሕፋ ወላ ላላ? ማ ላላ፣ ቀብለሃ ከም ዘላ፣ ከም ዘላ። ኦኬ፣ ዩናዲ። ሓራይ። ዩናዲ ብያ እያ። ሕጂ ኣይሃበናን ከመይ ጌርና ከም ነድምፃ። ከመይ ጌርና ከም ነድምፃ ኣይሃበናን። ለኣኑ እቲ ድምፂ ሓደ እዩ፣ ኣይቕየርን እዩ። ወቲ ፀሓሕፋ ድማ ሓደ እዩ። ሓራይ። እታ ካልኣይቲ ድማ፣ ያኒ ቀብሊ። እሳ ድማ ማ ቀብለሃ መክሱራ፣ ከምኣ። ኣይዋ፣ ከምኣ ድማ ማ ቀብለሃ መሕሱር። ቅድሚኣ እንታይ እያ ቅድሚኣ መክሱር ዘሎ? እንታይ ሓርፍ እዩ? ቅድሚኣ መክሱር ዘሎ ላም ዊዝ ካስራ። ኣይዋ፣ ኣብዚ ኸ? ኣብዛ ድማ ወጂአ። እታ መድ ኣፍታ ያ እያ ዘላ። ወጂአ፣ ሳሕ? ኣይዋ፣ ሕጂ ما قبلها መክሱራ ድማ እዚኣ እንታይ ትኸውን ኣላ? እታ ጂም። ጂም። ሕጂ እዚ ኣለፍ ከ እንታይ ኮይኑ? ቅድሚኣ ኣለፍ ኣላ፣ ስኩን ዘለዋ ኣለፍ። ኣይትንበብን እያ። ኣይትንበብ። ሕጂ እቲ ኣብ ቁርኣን ከምዚ ኢሉ ሰይድና ዑስማን ሰሓባ ምስ ፀሓፍዎ፣ ከምቲ ዝፀሓፍዎ ከይቅየር፣ لأنه every generation ብገለ ዓይነት ከይፅሕፎም ኢሎም እቲ ቁርኣን እቲ እንዳፀሓፍዎ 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 ክሳብ ናባና ዝበፅሕ ወይ ኣብ ደቅና ደቂ ደቅና ብካልእ መልክዕ ከይመፅእ ከም ዘሎ ገዲፎሞ። ግን እቲ እንተ ደኣ እቲ ናይ ብሓቂ ዲክቴሽን እንተ ደኣ ኮይኑ ከምዚ ክፀሓፍ ነይሩ። ጂ ኣ ከምዚ። እቲ ኣለፍሲ ናይ ግድን ኣይነበረን። ግን ከምቲ ሽዑ ግዜ ሰሓባ ዝፀሓፍዎ ወይ በቲ ናይ ቋንቋ ናይ ቁረሽ ዝነበረ ከምኡ ገዲፎሞ። لأنه everybody እንዳቀየረ ገለ ከይመፅእ። ሕጂ ብከምዚ ተፃሒፉ ኣብቲ ቁርኣን ብከምዚ ተሪፉ። ረስሚ ዑስማን። ወጂአ። ኣለፍ ኣሎ ግን ኣይንበብን። እዚኣ ድማ ዩሲ። ዩሲ። ሕጂ ما قبلها መክሱራ ሷድ ዊዝ ካስራ። ሕጂ ዩሲ እንታይ እዩ? ዩሲ ወስያ ይህብ። ዩሲ። ወስያ። ዩሳ ተትኸውን ከ እንታይ ምኾነት ነይራ? ዩሳ። ሕጂ ከምዚ ዩሳ ብኸመይ ምፀሓፍክዋ ነይረ? እዚኣ ፈትሓ ተትኸውን። ፈትሓ ተኾይና ብኣሊፍ። ኣሊፍ፣ ኣሊፍ ለይና፣ ሓቀይ ዶ? እወ። ዩሳ። ሕጂ እዚኣ ዩሳ ወዩሲ። ዩሲ እቲ ባዕሉ ሰብ ወስያ ክህብ እንከሎ እዩ። ዩሳ ድማ ተወሂብዎ ወስያ ወይ ተወሂቡ፣ መን ከም ዝሃበ ኣይተነገረን፣ ግን ዩሳ። ተፈደል። ኦኬ። እታ ትሕቲኣ ዘላ እንታይ? ኺዝዩን፣ ኺዝዩን። ሕጂ ነንብባ ኢና እታ ካስራ። ሕጂ ما قبلها ሳኪና ኑን። ኖ፣ ኖ፣ ዘይ። وما قبلها؟ قبلها ሳኪን፣ ያ፣ ዘይ። ما قبلها ساكن. እወ። طيب። ሕጂ ما قبلها ساكن እንተኮይኑ ያእ ከም ዘሎ መፅእ ማለት እዩ። እቲ ቅርፂ ናይ ያእ፣ ያእ ከም ኣስሊ እያ ትኸውን ያእ። ما قبلها مكسور እንተኮይኑ ድማ ከምኣ። ሕጂ ግን መክሱር ሳኪን እያ ዘላ ሕጂ። ኦኬ። ወመሕያ፣ ሳስ ጌርና ኢና። ወመሕያያ። ወመሕያያ። እወ። እዚኣ ድማ ما قبلها ስኩን። እወ፣ እዚኣ ድማ ኣሊፍ። ኣሊፍ መድ። መሕያሃ። መሕያያ። ሓቀይ ዶ? መሕያያ፣ تفضلي. እወ። ما قبلها ساكن. ما قبلها ساكن. እዚ ኢልና ما قبلها ኢልና ኣብዚ ما قبلها ساكن. ساكن. أيوة. ኣብዚ ከማን ሂቡኒ ኣሎ ኢሻራ ናይ ስኩን ሳኪን። ኣብዚ ኸ ما قبلها برضو ساكن. እንታይ እያ እቲኣ ሳኪን ሕጂ? ብዚ እንታይ እቲ ሓርፍ ሳኪን? ሓ። ኖ፣ ኖ። እንታይ እቲ ሳኪን መፂኡ ዘሎ? ኣሊፍ። ኣሊፍ። ኣሊፍ፣ ኣሊፍ፣ ኣሊፍ። ወላ እቲ መድ ንባዕሉ ኩሉ ሳዕ ከም ስኩን እዩ ዝቁፀር። لأنه ኣስተብህል እንዶ ሕጂ ዩ ክብል እንከለኹ ከም ስኩን እዩ ዝመፅእ ዘሎ። ሕጂ መሰለን ዩ እንተ ኢለ ዋው እዩ፣ ግን ከም ስኩን ይመፅእ ኣሎ። ዩ፣ ይ ክብል እንከለኹ ድማ ይ ከም ስኩን እዩ ዝመፅእ ዘሎ። ከምኣ ድማ መሰለን ያ ክብል እንከለኹ ያ ጠጠው እየ ዝብል ዘለኹ። ጠጠው ምባል ንባዕሉ ከም ስኩን ይቁፀር ኣሎ። ሕጂ እዚ ኣለፍ ወላ መድ ይኹን እምበር ከም ስኩን እዩ ዝቁፀር። መሕያ፣ እቲ ስኩን እንታይ እዩ? ሓረካ የለን፣ ጠጠው ኢኻ ትብል ዘለኻ። ማሕያ፣ ኡ ኣይበልኩን፣ ኢ ኣይበልኩን፣ ኣ ኣይበልኩን። እቲ ኣፈይ ኣብ ሓደ ጠጠው እዩ። ማሕያ። ዳሕራይ ما قبلها ساكن، ما قبلها ساكن። ኣብዚ ድማ ما قبلها እንታይ ነይሩ ዝወሰድና? ما قبلها مكسور። ሕጂ ሰለስተ፣ ክልተ ሕጊ። ما قبلها مكسور እንተኾይኑ ያእ ትኸውን። ما قبلها ساكن እንተኾይኑ ያእ ትኸውን። ኣብዚ ኸ? እዚኣ ድማ اثنين። ሕጂ እንታይ ተፃሒፋ ኣላ? اثنين ما، ኖ፣ ኖ። الياء ساكن مد لين። مد لين، أيوة. الياء، ما قبل الياء ساكن لأنها مد لين، لين. مد لين، مد لين ብኸመይ ይመጽእ? ኩሉ ሻዕ እንተ ደኣ ፈትሓ፣ ድሕሪኡ ድማ እንተ ደኣ ያእ ስኩን እንተ ደኣ መጺኡ፣ ከም መሰለን ሕጂ በይት እንተ ኢለ፣ በይት፣ ሕጂ በይት፣ ባእ፣ ሶሪ፣ ኣብዚ ሕጂ በይት፣ ባእ፣ ያእ ስኩን ኣሎ። ሓቀይ ዶ ኣብዚ? በይት። እወ። ኩሉ ሻዕ ፈትሓን ያእ ስኩን እንተ መጺኡ፣ ወይ ድማ ፈትሓን፣ ዝኾነ ኤክስ ፈትሓን ስኩን ዋው እንተ መጺኡ፣ እዚ መድ ለይን ይበሃል። መድ ለይን፣ መድ እዩ፣ በስ እንታይ ሽም፣ ከፊፍ ዝኾነ፣ ነዊሕ ዝኾነ መድ ዘይኮነስ፣ ሙሳ ኣይኮነን ሕጂ እዚ። በይ፣ በይ። ሕጂ መሰለን ኣብ ሱረት لإيلاف قريش እንታይ ኣሎ? أطعمهم من جوع። ሕጂ እዚኣ ጁዕ፣ ጁዕ መድ ለይን ኣይኮነትን። ንምንታይ ለይን ኣይኮነትን? ቢኮዝ እዚ መድ እዩ፣ ደማ ኣሎ። ካልኣይ ኣሎ መድ፣ ሕጂ ክልተ በይት፣ فليعبدوا رب هذا البيت። ባእ ፈትሓ ፕላስ እንታይ መጺኡ? ስኩን። ሓቀይ ዶ? በይት፣ በይት። ካልእ ድማ እንታይ መጺኡ ኣሎ? ኸውፍ እንተ ደኣ ኣንቢብካ፣ ኻእ ፈትሓ፣ ድሕሪኡ ድማ ስኩን። ሕጂ እንታይ ክብለና ደልዩ? እንተ ደኣ ፈትሓ ኣሎ፣ ድሕሪ እቲ ፈትሓ ያእ ወይ ድማ ዋው፣ ካብቲኦም ሕሩፍ ናይ መድ እንተ ደኣ ፈትሓ፣ ዋው ወይ ያእ እንተ ደኣ መጺኡ፣ መድ ለይን ንቆጽሮ። መሰለን በይት፣ በይት። ንምንታይ መድ ለይን ኮይኑ? ኣስተባህል ሕጂ። በይት ኢለ ብቐልጡፍ ኣይሓለፍኩን። በይት ኢለ ከምዚ ሓደ ሓርፍ ኣይቆጸርኩዎን ወይ ቀልጢፈ ኣይከድኩን። ድማ ባይት ኣይበልኩን፣ ኣየንዋሕክዎን። እንታይ ደኣ ኮይኑ? መንጎ ኮይኑ። በይት፣ መንጎ፣ መንጎ፣ በይት፣ መድ ለይን። ኸውፍ፣ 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 مش سريع يعني። ኸውፍ። ሕጂ መድ ለይን፣ መድ ኣሎ ግን ለይን ዝኾነ። ኸውፍ፣ በይት። መድ ኣሎ ግን ከፊፍ ዝኾነ መድ፣ መድ ለይን። ኣብቲ ቁርኣን፣ ኣብቲ ተጅዊድ፣ ካብቲ ኣንዋዕ ናይ መድ ሽዱሽተ፣ 10 ገለ፣ 12 ዝኸውን መድ ኣሎ። ካብኡ ሓደ እዚ መድ ለይን ይበሃል። መድ ለይን ማለት መንጎ ዝኾነ፣ ኸውፍ፣ ኢትነይ፣ በይት። ሕጂ እንታይ እቲ ናቱ? ፈትሓ ፕላስ ያእ ስኩን ወይ ፈትሓ ፕላስ ዋው ስኩን እንተ ደኣ ኮይኑ መድ ለይን ይበሃል። ሕጂ ብዚ ሕጂ ንምንታይ ያእ መጽያ? ለኣኑ መድ ለይን ስለ ዝኾነ። ኣብዚ ንምንታይ መጽያ? ለኣኑ ቅድሚኣ ሳክን ስለ ዝኾነ። ሕጂ ሰለስተ ዓይነት ወሲድና። ما قبلها مكسور እንተኾይኑ ያእ ትመጽእ። ما قبلها ساكن እንተኾይኑ ያእ ትመጽእ። ما قبلها ساكن እንሀለ خزي፣ ማሕያይ፣ ኣብዚ ድማ መድ ለይን። جزاكم الله خير. وإن شاء الله ሕቶ ዘለዎ ንጉል። ኣነ ሕቶ ኣላትኒ። እቲ መድ ለይን ዝበሃል ኣብ ፈትሓ፣ ኣብ ደማ፣ ኣብ ስኩን፣ ኣብ ኩሉ ድዩ ወይስ ጥራይ ኣብ ስኩን እዩ? መድ ለይን እንታይ ሽም ማለት እዩ? ሕጂ ከምዚ እንተ ደኣ መጺኡ ሕጂ፣ እዚ ሕጂ እንታይ ዓይነት መድ እዩ? እዚ መድ ደማ። መድ ኖርማል፣ መድ ጠቢዒ፣ መድ ጠቢዒ፣ ምሽ? ቡ መድ ጠቢዒ። ከምዚ እንተ መጺኡ ግን ፈትሓ ፕላስ እቲ ዋው ስኩን እንተ መጺኡ እንታይ እዩ እዚ ሕጂ? በው። በው። እንታይ ሕጂ እዚ መድ እንታይ ይበሃል? መድ ለይን ማለት እዩ። መድ ለይን፣ ኣይዋ። ሕጂ ክፍለ፣ ሕጂ እንተ ደኣ ፈትሓ ፕላስ እቲ ዋው ነድምፆ እንተ ደኣ ኮይና በው፣ በይት እንተ ኢልና፣ መሰለን أطعمهم من بيت فليعبدوا رب هذا البيت ንብል። ሕጂ ረኣይ፣ በይት። ሕጂ እንታይ መፂኡ ኣሎ? ባእ ፕላስ እንታይ? እዚኣ ሕጂ ንውሰድ። ባእ ፈትሓ ምስ ያ ስኩን እንተ ደኣ መፂኡ እንታይ እዚ? በይት። መድ ክብሎ ይክእልን እየ። ንምንታይ መድ ክኸውን? እንታይ ክኸውን ኣለዎ? ደማ ከምዚ ክኸውን ነይርዎ፣ ቢ ክኸውን ነይርዎ መድ ክኸውን። ምሽ? ኖርማል ቢ ክኸውን። ኣብዚ ግን በይ ኮይኑ እንታይ ይበሃል? መድ ለይን። መድ ለይን። ፈትሓ፣ ለኣኑ ኩሉ ሻዕ ምስ ያእ ዝኸይድ ከስራ ስለ ዝኾነ እቲ መድ ጠቢዒ እዩ። እዚ ግን መድ ለይን እዩ። በይት። واضح، شكرا. واضح، أوكي. خوف. فليعبدوا رب هذا البيت الذي أطعمهم من جوع. ሕጂ ጁዕ መድ ለይን ኣይኮነትን። ጁዕ መድ ጠቢዒ እያ። ጁ፣ ለኣኑ ደማ ፕላስ ዋው ስለ ዝኾነ እዚ መድ ጠቢዒ። ጁ። እዚኣ ግን ኸውፍ፣ ኻ፣ ዳሕራይ ግን ኻ፣ ምስ ኻ ዝመፅእ ዝነበረ እንታይ እዩ ዝግባእ ነይሩ? ምስ ኻ ጠቢዒ ተዝኸውን እንታይ እዩ ነይሩ? ኣሊፍ። ኣሊፍ፣ ማሻላ ዓለይክ። ኣሊፍ እዩ። ግን ኣሊፍ ኣይመፀን ኣብዚ። እንታይ ደኣ መፅዩ? እንታይ መፅዩ? ዋው መፅዩ። ዋው። ዋው መፅዩ። ሕጂ እዚ ፈትሓ ነይሩ፣ ምስ ፈትሓ ዝኸይድ ዝነበረ ኣሊፍ ነይሩ፣ ግን ኣይመፀን። ዋው መፅዩ። ምስ ዋው ዝኸይድ ጠቢዒ ተዝኸውን ደማ ክኸውን ነይሩ እዚ። ሕጂ እዚ ፈትሓ ፕላስ ዋው ስኩን ዘለዎ ወይ ፈትሓ ፕላስ ያእ ስኩን ዘለዎ እንተ ደኣ ኮይኑ መድ ለይን ንብሎ። ኸውፍ። ጀዛኩሙላሁ ኸይር። ጀዛከላሁ ኸይር። መጀመርያ እዚአን ኣሕካም እንታይ እየን እተን ኣርባዕተ እዘን ኣሕካም ኑን ኣሳኪና ኣርባዕተ ናታ ምን ሽሙ፣ ኣልኢዝሃር ሓንቲ ካብኣተን። ኣይዋ። እታ ኑንሲ ኢዝሃር ክንገብራ እንከለና ወይ ድማ ብግልፂ ክነግልፃ እንከለና ኣልኢዝሃር። ኣልኢዝሃር። እወ፣ እታ ቀዳመይቲ። እታ ካልኣይቲ ኣልኢድቓም። ሳልሰይቲ ኣልኢቕላብ። ኣልኢቕላብ። እወ፣ ራብዐይቲ ድማ ኣልኢኽፋእ። እዚአን ሕጂ ጠብዓን ክገልፀን ድሕር ኮይነ፣ እዛ ራብዐይቲ ኣልኢኽፋእ። ቀዳመይቲ ነታ ኑን፣ እዚ ጠብዓን ኣሕካም ናይ ኑን ሲ፣ እቲ ሕጋ ናይቲ ኑን ሳኪና ይብል ኣሎ። እዚ ኣልኢዝሃር፣ ኢዝሃር ድማ ክነድምፃ ማለት እዩ፣ ምሽ? እወ፣ ብግልፂ እቲ ድምፂ ናይ ኑን ሲ ክሊር ይኸውን። ብግልፂ፣ እወ። ዳሕራይ፣ ንፁር። ዳሕራይ እቲ ግዜ ናይ ኑን ነዊሕ ኣይወስድን እዩ፣ ኢሚድየትሊ። ኣይዋ፣ ሽዑን ሽዑን። ሽዑን ሽዑን። ኢድቓም ከ? ኢድቓም ድማ ምስታ ካልኣይቲ ክትሕወስ ኮላ ድዩ? እወ፣ እቲኣ ድምፂ ናይ ኑን ውሒጥና ናይቲ ካልእ ሓርፍ ጥቕኡ ዘሎ ንዑ ኢና ንጠቕሶ። ንዑ ንጠቕሶ፣ ኣይዋ። እቲ ኑን ከምዘየለ ካልኣይ ሓርፍ ነእትዎ ማለት እዩ። ኣይዋ፣ ሕጂ ከም ምንታይ ማለት? ሕጂ ንኣብነት? ሕጂ መሰለን ቀፉሩን ረሒም እንተ ኢልካ፣ ቀፉሩን ኣብዚኣ እንተ ደኣ ቀፉሩን ንበል፣ ቀፉሩን። ሕጂ ብዚ ድምፂ ናይ ኑን ኣሎ። እወ። እዚ ሩን፣ ሩን ከምዚ እዩ ዝመፅእ ዘሎ ማለት ቀፉሩን። ሕጂ እዚ ኑን፣ ድምፂ ናይ ኑን እንታይ ንገብሮ ኣለና? ነዚ ኑን እዚ፣ እወ። ነዚ ኑን እዚ ድሕሪኡ እንተ ደኣ እንታይ ሓርፍ ከም ዝመፅእ ንሱ እዩ ወሳኒ። ቀፉሩን ረሒም እንተኮይኑ ሕጂ እወ። ድሕሪ እዚ ኑን እንታይ ይመፅእ ኣሎ? ሓርፍ ናይ ራእ መፅእ ኣሎ። ራእ ስለ ዝመፀ ራእ ናይ ኢድቓም ሓርፍ እዩ። ሕጂ እንታይ ኢና ክንብል? ከምዚ ኢና ንብል። ገፉሩር ረሒም። ገፉሩር፣ ሩር። ኣይዋ። ኣይዋ። ገፉር። እንታይ ኢቕላብ? ኢቕላብ ከ? እዚኣ ናይ ኢድቓም እያ። ናታ ሕሩፍ ኣለዋ። ሕጂ ኣይሓተተናን ንሱ። ኢዝሃር፣ ኢዝሃር፣ ኢድቃም ገለ ኢልና። ሕጂ ኢዝሃር ብዙሕ እዩ እቲ ሕሩፍ ናይ ኢዝሃር። ግን እንታይ እዩ ዘድልየና ሕጂ? ናይዚኣን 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 ምስ ኣጉደልና ናይ ዝተረፈ ናይ ኢዝሃር ይኸውን ማለት እዩ። ናይ ኢዝሃር ይኸውን። ኣይዋ። ትፈደል፣ ሕጂ ናይ ኢቕላብ በለን። ናይ ኢቕላብ ድማ ምን ሽሙ ክኾን ኣሎ ምሽ? ወይ ድማ ንሱ ኣብቲ ካልኣይ ሕቶ ክመጽእ እዩ ናይ ኢቕላብ። ሕጂ ጥራይ ምጥቃሰን። ኣይዋ፣ ሓቅኻ እወ። ሓቅኻ ምጥቃሰን ጥራይ ሕጂ ሓቅኻ። ዳሕራይ ምጥቃሰን። እወ። ኣልኢቕላብ ወኣልኢኽፋእ ኢልና። ኣይዋ፣ ኻላስ። ብኸምኡ ኣይዋ። እወ፣ ሓቅኻ ምዃኑ። ሕጂ ኣብዚ ሕሩፍ ልኢዝሃር። ሕሩፍ ልኢዝሃር፣ እቲ ሕሩፍ ናይ ኢዝሃር እንታይ ምዃኑ ሕጂ እንታይ ኢልና? ሕሩፍ ልኢዝሃር፣ ኣንብብ። ናይ ኢዝሃር ቃላት ፊደላት ክነግር? ኣይዋ። ኣሊፍ፣ ሃምዛ ማለት እዩ። ሃምዛ፣ ሃእ። ሃምዛ ሓደ። ሃእ። ሃእ ክልተ። ሓእ። ሓእ ሰለስተ። ኻእ። ኻእ ኣርባዕተ። ዓይን። ዓይን። ሓሙሽተ። ሓሙሽተ። ገይን። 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 ሽዱሽተ። እዚ ናይ ኢዝሃር እዩ። እንታይ ማለት እዩ እዚ ሕጂ? ዝኾነ ኑን ሳኪና ወይ ተንዊን ድሕሪኡ እዚአን ሽዱሽተ ሕሩፍ እንተመፅየን እቲ ድምፂ ናይ ኑን ኢዝሃር ይኸውን ሕጉ። ማሻኣላህ። ይድመፅ ማለት እዩ። ገሊፅካ ተንብቦ። ኣይዋ። ኢዝሃር ግሉፅ ማለት እዩ። በስ ኣሊፍ የላን ምስኣተን። ሃምዛ ማለት እዩ። ሃምዛ፣ ሃምዛ። ሃምዛ ታሕቲ ኣላትክን ዶ? ኣብዚ ኣላ? ኦኬ። ኣላ? ኦኬ። ኣነ እውን ሃምዛ ተፀብየ ነይረ፣ ኣሊፍ ምስ ገበራ ስታዝ ግን ደሓን ኢለ። ሃምዛ። ኦኬ፣ ሃምዛ ንበላ ኣብዚኣ፣ ካብ ኣሊፍ ንብላ። ኦኬ፣ ሃምዛ። ሽዱሽተ። ኣብዚ ድማ እቲ እንተ ደኣ እዚአን ሽዱሽተ ሕሩፍ ክነፅንዐን እንተዘይከኣልና ኣብ ግጥሚ ወይ ኣብ ሽዕር ሂቡና ኣሎ ኣብዚ። مجموعة في أوائل أحرف هذا البيت። እታ መጀመርያ ናይ ሕሩፍ ናይዚ ግጥሚ እዚ፣ እቲ ሕሩፍ أخي هاك علما حازه غير خاسر። እዚ ሽዕር እዩ። ሕጂ ካብቲ ሽዕር እንታይ ኢልካ ኣብቲ መጀመርያ ናቱ፣ ሕጂ ኣኺ እንተ ኢልና ኣ ሃምዛ ኣሎ። ሃካ እንተ ኢልና ሃ፣ ዕልመን እንተ ኢልና ዓይን፣ ሓዘሁ ሓ፣ ገይሩ ገይን፣ ኻእ ኻስር። እዚአን ኩለን ኣብዚ መፅየን ኣለዋ። ኣሊፍ፣ ሃ፣ ዓይን፣ ሓ፣ ገይን፣ ኻእ። ገሊኦም ብከምዚ ብሽዕር ኣፅኒዖም ዝዝክርዎ ኣሎ። ገሊኦም ድማ ሽዕር ይኸብዶም፣ ከምዚ ሕጂ ንሕና ዘምፀናዮ ባዕልና ሽዱሽተ ምዃኑ ምፍላጥ። እቲ ኢምፖርታንት ዝኾነ ከመይ ጌርና ከም ንፈልጦ ጥራይ እምበር እቲ ሽዕር ናይ ግድን ኣይኮነን ክንፈልጦ። ጠይብ፣ ሕጂ ኣብ ካልእ ንቕፅል ኣለና። ኣምሲላ። ኣምሲላ ምሳሌታት፣ التحليل الصوتي ونوع الحكم. يلا، تفضل. ሕጂ ተሕሊል ሰውት፣ ኣይዋ። نوع الحكم. نوع الحكم. ኦኬ። ينأون نون، نون ساكنة عند همزة، الأحكام إظهار. ينأون. ሕጂ እሙ ኣክረም ክልተ ሕቶ እዩ ዘሎ። ቀዳማይ التحليل الصوتي፣ ዳሕራይ نوع الحكم። ኦኬ። نوع الحكم ብዛዕባ ናይቲ ተጅዊድ ኢና ንዛረብ ዘለና። تحليل صوتي ድማ ከም ቅድሚ ሕጂ ዝወሰድናዮ እዚኣ ቃል ብምልእቲ ኣብ ክንደይ ትምቀል ኣብ تحليل صوتي? የን የን ሓደ፣ ኣው። ኣው ካልኣይቲ፣ ኑን ከዓ ንበይና ሳልሰይቲ። ማሻኣላህ፣ ሰለስተ። ሕጂ የንኣውና ኢልኪ እንሀለ ያ ምስ ኑን ሓደ፣ የን ዳሕራይ ኣው ክልተ፣ ና ሰለስተ። ኑን عند الحكم إظهار ኢልና። إظهار። إظهار. ينأون نون عند همزة الحكم إظهار. እታ ካልኣይቲ ሚን ሃድ። ሕጂ ተሕሊል ሰውት ሚን ሃ ሚን ሚን ሃድ ሃ ዳሕራይ ዳል ዲን። ዳል ዲ። ዲ። ተንዊን፣ ተንዊን። ሚንሃድ። ዳሕራይ ኑን ሳኪና and ሃ الحكم إظهار። ሕጂ ኣብዚ ከም ዝመስለኒ እንታይ ሂቡና ኣሎ? ዕንዳ እዚ ኣብዚ ቦታ ናይቲ ሓርፍ እዩ። ኑን ድሕሪኡ እንታይ መፅዩ? ኣብዝን ኣብዝን ሓርፍ ድሕሪ ኑን ዝመፅእ ጥቀስ እዩ። ኣብዚ ኢለካ እንዴ? ኦኬ፣ ኣብዚኣ ዕንዳ ሃምዛ ኢለካ። ኣብዚ ሃ፣ ኣብዚ ኸ ሃምዛ። ኣብታ ቀዳመይቲ ከዓ ሃምዛ። ሃምዛ፣ ኣይዋ። ኦኬ። ዕንዳ ማለት ድሕሪኡ ገለ መፅዩ እቲ ሕኩም ከም ዝኾይኑ። ኣትፈደል። ኣጅሩን ኸይሩ። ኣይዋ፣ ኣጅሩን ኸይሩ። ሕጂ ኢዝሃር እዩ። ኣጅ መጀመርያ ንፅሕፋ። ኣጅ። ዳሕራይ ሩን። ሩን። ዳሕራይ ኸይ። ኸይ። ሩን ዳሕራይ። ሩን። ሩ። ሩን፣ እወ፣ ሩ። نون الساكنة عند غين الحكم إظهار. الحكم إظهار. ማሻኣላህ። ሕጂ ንስኺ ብምሉኡ ናይ እንታይ ሽሙ ጌርክዮ፣ በዚ ናይ ሕኩም ኢዝሃር። ናይ ኢዝሃር ጌርክዮ ኣለኺ። ኦልሞስት። ሕጂ ተፈደል። ሕሩፍ ኣልኢድጋም። ያ፣ ሕጂ ሕሩፉል ኢድጋም ካብዚአን ከነውፅአን ማለት ኢና። ያ። ያ፣ ኣነ ኣበላ ያ፣ ያ፣ ያ እንሃለት፣ ያ። ራ። ራ። ሚም። ሚም። ላም። ላም። ዋው። ዋው። ወኑን። ኑን። የርመሉን። እዚኦም ሕሩፍ ኢድጋም። ኣየ፣ ማሻኣላህ። ሕጂ ንሱ ሕቶ ዝሓተተና ንሱ እዩ። ሕጂ ፍቲ ካልኣይ ሕቶ ንኺድ። ኣይዋ። ኣልኢድጋም ኣንብብዮ። ኣንቢብኪ ተርጉምዮ። ሕጂ እዚ ንባዕሉ ከም ሕቶ ክኸውን። الإدغام بغنة። ኣይዋ፣ እንታይ ማለት እዩ? ሰውት፣ እተን ኢድጋም ኮይነን ሲ ብቁና ጌርና ነውፅአን። ሕጂ ብቁና ቁና ማለት፣ ኣይዋ፣ ኣይዋ። ቁና ክንብል ከለና ድማኒ እታ ኑን ሳኪና ብድሕሪኣ ያ ወይ ሚም ካብዞም ሽዱሽተ ዝተጠቕሱ እንድሕር ኮይኖም ነታ ኑን ኣጥፊእና ብያ ንገብራ። ሕጂ ማለቱ መን የቁል እንድሕር ነይራ መን የቁል ንብል። ኣይወ፣ ምሳኺ ኣለኹ። ግን ንሱ ብዚ ሕጂ ኣብ ክልተ መቒልዎ ኣሎ። ኢድጋም ብቁና፣ ንኢድጋም ባዕሉ፣ ነቲ ኢድጋም ባዕሉ ብምሉኡ፣ እቲ ሽዱሽተ ኢድጋም ኣብ ክልተ ተመቒሉ ኣሎ። ገሊኡ ኢድጋም ብቁና ተባሂሉ፣ ካልእ ድማ ኢድጋም ብገይር ቁና። ሕጂ እቲ ኢድጋም ምስ ቁና፣ ብቁና፣ ኢድጋም ምስ ቁና እንታይ፣ ቁና እንታይ ማለት እዩ? ሰውቱን ኣንብብያ፣ ቁና እዚኣ ማለት ንብል ማለት እዩ። ነታ ኣይዋ፣ ኣንብብዮ ብዓረብ፣ ብዓረብ ኣንቢብኪ ብትግርኛ ተርጉምዮ እዚ። ሰውቱን የኽሩጁ። صوت يخرج من خيشوم. من الخيشوم، أيوة. من الخيشوم مقدار ሕጂ حركتان. ሰውቱን የኽሩጁ ምን ኣልኸይሹም፣ ኣብዚኣ ፉል ስቶፕ ተወዲኣት እያ ማዕና። ሕጂ ካልእ ድማ ትብልኒ ኣለኺ። ሚቕዳሩሁ፣ ሚቕዳሩ ግዜ ናቱ ሓረከታን። ሓረከታን ማለት ክልተ ኣጻብዕ ናትኪ ዓጺፍኪ ክልተ ክሳብ ምኽፋቱ፣ እዚ ሓረካ ትበሃል። ቀደም ሰከንድ ገለ ኣይነበረን። ሕጂ ብኸመይ ይፈቅድዎ ነይሮም? እቲ ኣጻብዕና ኩሉ ብሓደ ጌርና፣ ሕጂ ዋን ኦፕን፣ ካልኣይ ድማ ክፍት ከነብሎ እንከለና፣ እዚ ሓረካታን፣ ሓረካ ኡላ ሓረካታን እያ ይብልዎ። ሕጂ እቲ ግዜ ናቱ ብኸመይ ይፍቀድ ነይሩ? እቲ ድምፂ ካብ ኸይሹም፣ ካብ ኣፍንጫ ዝወፅእ ድምፂ ክኸውን ኣለዎ፣ ቁና ማለት። እቲ ግዜ ናቱ ድማ ክልተ ሓረካ ማለት 2 ሰከንድ ንበሎ። ሕሩፍ ናቱ እንታይ እዩ? ኢድጋም ናይ ቁና። ቀጽሊ። ያ። وحروفه مجموعة في وحروفه، ሶሪ። وحروفه مجموعة في كلمات ينمو. في كلمة. في كلمة ينمو. የንሙ። ሕጂ እዚኣ ሰርክል እንተ ሂብክኒ ኣብዚአን እየን ዝመፃ ናይ ቁና ሕሩፍ። ሽዱሽተ ነይረን፣ ካብ ሽዱሽተ ሕጂ ኣርባዕተ ገይርዎን ናይ ቁና። እወ፣ እዚአን ድማ ያ፣ ኑን፣ ሚም ወዋው። ኣይዋ፣ እዚአን እንተ ደኣ ኮይነን ቁና ኮና። ሕጂ ኸ እቲ ካልኣይ ከ? እዚ ሓደ፣ እዚ እቲ ኢድቃም ኣብ ክልተ ተመቒሉ። ሕጂ እዚ ካልኣይ ከ? እተን ካልኣይ ድማ ኣልኢድቃም ቢቀይሪ ቁና፣ ኣልኢድቃም ከሊማ ኦር ከላም። ኣልካመል፣ ኣልካመል። ኣልካመል። ኣይዋ፣ እዚ ኢድቃም ሙሉእ ኢድቃም ኮይሹም ኣየድልዮን እዩ። ፉል ዝኾነ ኢድቃም ብሙሉእ ነጥፍኦ ማለት እቲ ናይ ኑን ድምፂ። ኣልኢድቃም ኣልካመል ንሱ ድማ እንታይ እንታይ? ሕሩፉ ላም ወራ። ራ፣ እዚአን ጥራይ። ሕጂ እቲ ኢድቃም ንባዕሉ ብክልተ ምቀል፣ ገሊኡ ካብ ኣፍንጫ ዝወፅእ ኢድቃም ኣሎ፣ ንሱ ድማ ሽዱሽተ ሕሩፍ ናተን። እቲ ግዜ ናቱ ድማ ሓረካታን 2 ሰከንድ ንበሎ ኣብ ሽዱሽተ። እቲ ካልኣይ ኢድቃም ብደይ ቁና ካብ ኣፍንጫ ዘይወፅእ ዘይኮነስ ብምሉኡ ፉል ኢድቃም ነቲ ኑን ብምሉኡ ከም ነጥፍኦ ኣብ ሕሩፍ ናይ ላምን ራእን። እዚአን ድማ እንታይ እየን እዚአን? ያእ፣ ኑን፣ ሚም፣ ዋው፣ ላም፣ ራእ። ኩሉ ሻዕ እንታይ ክንርኢ ኣለና? እዚአን ሕሩፍ ፕላስ ቅድሚኡ እንታይ ከም ዘሎ፣ ኑን ሳኪና ድዩ ተንዊን? ንሱ እዩ ኣድላይ። ብጀካ፣ ትፈደሊ ኣንብቢ፣ ቀፅሊ። ኣርበዓ። ኣርበዓ መውዱዑ ፊል ቁርኣን። ኣርበዓ ወይ ኣርበዓ መዋዲዒ ኦር መዋዲዕ። ኣይዋ፣ ኣርበዓ መዋድዕ። ፊል ቁርኣኒ። ፊል ቁርኣኒ። ላ የንጢቁ ዓለይሃ። ላ የን። ላ የንጠበቁ። ሶሪ። ኣይዋ፣ ላ የንጠቢቁ። ላ የንጠቢቁ ዓለይሃ ሕክመል ኢድቃም። ኣይዋ፣ እንታይ ማለት እዩ ሕጂ? እንታይ እዚ ቃል፣ እዚ መዓን፣ እዚ ዘረባ ብትግርኛ ትርጉም እዩ። ኣርበዓ መዋድዕ ፊል ቁርኣን። ኣርባዕተ፣ እወኒ። ኣርባዕተ መዋድዕ ወይ ድማ ኣርባዕተ ቃላት ኣለዋ ኣብ ቁርኣን። ኢድቃም ናተን፣ ያዕኒ ነብለን፣ ነድምፀን፣ ኣይንቕይረንን። እተን ሩልስ ደይስዕባ ደይክተላ ማለት። ኣይዋ፣ ላ የንጠቢቅ ዓለይሃ እቲ ሩል ናብኣ ዕቅናታ ዘይመፅእ፣ ኣብኣ ዘይመፅእ ሩል ናይ ኢድቃም የለን ኣብዚ። ምሰን ድማ? ምሰን ድማ ኣዱንያ። ኣዱንያ። ሕጂ ነዚኣ ኑን ኣይነጥፍኣን ኢና። ያእ ስለ ዝመፀት ድሕሪኣ፣ ለኣኑ ኢሉና ኣብዚኣ ንኣርባዕተ ናይ ሩል ናይ ኢድቃም የለን። ኣዱንያ ንብል፣ ኣዱንያ። ቂንዋን። ቂንዋን። ዋእ መፂኣ ኣላ ድሕሪኡ፣ ድሕሪ ኑን። ሲንዋን። ሲንዋን። ቡንያን። ቡንያን። እዚአን ኣርባዕተ ናይ ኢድቃም ሕጊ ኣይክተላን እየን። እወ፣ እዚአን የግታ ኑን ሳኪን ከነድምፃ ኢና ማለት እዩ። እወ፣ ከነድምፃ ኢና። እወ፣ የለን፣ እቲ ናይ ኢድቃም ቶታልስ ኣይክተላን እየን እዚአን ኣርባዕተ ቃላት። ሕጂ ኣዱንያ፣ ኣዱያ ኣይብልን እየ ወይ ኣዱን ኣይብልን እየ። ከም ዘላታ ኣዱንያ። ኣይመፀልካን ከማን፣ እወ። ኣይመፅን እየ ከማን ኣብ ኣፉ። የላ፣ ኣምሲላ ዓላ ልኢድቃም። ኦኬ፣ እዚ እንታይ ሽሙ እዩ? በርዱ ይቕፅል እዩ ዘሎ እቲ ዓለል ኢድቃም። እወ፣ ሕጂ ኢድቃም ከምታ እሞ ኣብ ኢዝሃር እሞ ኣክረም ዝገበረቶ ከምኡ ድማ ኣብ ዓለል ኢድቃም። ኣይዋ፣ እዚኣ መን የቁሉ እንድያ ነይራ። ሕጂ ኣክንዲ እታ ኑን ስለ ዝመፀት፣ ምስ ያእ ስለ ዝመፀት፣ ምን ሽሙ ንገብራ? ኢድቃም ንገብራ። መይ፣ ኣብቲ መጀመርያ መይ ንፅሕፍ። ኣብዚ ተሕሊል ሰውቲ ትህበኒ። እወ፣ ተሕሊል ሰውቲ እዎ። መይ። ከም ዘሎ እቲ ተሕሊል ሰውቲ ብደይ ኢድቃም ከም ዘሎ። መን የቁሉ። መን? መን የቁሉ። መን ሽሙ ይኮናን? ኦኬ። እቲ ተሕሊል ሰውቲ ኣብዚ፣ እቲ ሕቶ ተሕሊል ሰውቲ ዳሕራይ ኣብዚ ናይ ኣፍቲና ነብሎ ሕራይ። መን። መን። ያ። የ። ቁ። ቁ። ሉ። ቁ። ሉ። ሉ። ኦኬ፣ ኣብ ክንደይ መቒልካየን? መን የቁል ሓደ፣ ክልተ፣ ሰለስተ፣ ኣርባዕተ። ማሻኣላህ፣ ኣብ ኣርባዕተ። ሕጂ ኸ ኑን ሳኪና መፅያ፣ ድሕሪ ኑን ሳኪና እንታይ መፅያ ሓርፍ? ድሕሪ ኑን ሳኪና ድማ ያእ መፅያ። ኣይዋ፣ ኑን ሳኪና عند الياء፣ ድሕሪኡ ያእ ስለ ዝመፀ الحكم እንታይ እዩ? ሕክሙ ድማ ኢድቓም። ኢድቓም። ሕጂ እንተ ደኣ ሞር ክሓተካ ኮይነ እንታይ ዓይነት ኢድቓም? እቲ ኢድቓም ኣብ ክልተ بغير غنة። ኢድቓም بغير غنة ወላ ኢድቓም بغنة፣ ሶሪ። ኦኬ፣ ሕጂ ፅቡቕ። እዚ ሕጂ ላዕሊ ሕጂ ከይድና። ኢድቓም بغنة። ኢድቓም بغنة፣ غنة ድማ ካብ ኣፍንጫ ዝወፅእ ድምፂ ኢልና። ሕጂ እንታይ ኢና ንብል ኣብዚ? من يقول። من يقول። ኣይዋ። تفضل። النون الساكنة عند الياء الحكم إدغام። ኣብዚ ኸ? እዚኣ ድማ من نعمة። ኣይዋ። ኣብቲ ተሕሊል ሰውቲ ሕጂ من ንገብር መጀመርያ። እዚ ኣብዚ من ነይራ፣ ኣብዚ ድማ من። ሶሪ። እዎ፣ ኣሃ። ኒዕ ንገብር ዳሕራይ ኑን ከስራ ወዐይን ምስ ስኩን። من نع፣ نع። نع፣ نع። እዎ። نع። ኣይዋ። ሳልሰይቲ ድማ ሚም ምስ ከስራ፣ ፈትሓ። ኣሃ፣ ራብዐይቲ ድማ ታ ምርቡጣ ምስ ተንዊን፣ እዎ፣ ተንዊን ንገብረላ፣ ተንዊን፣ እዎ፣ ከስራ። ኣይዋ፣ ዳሕራይ ቀፂልና ኑን ሳኪና ኣይዋ። መፂኣ ኣላ ኑን። ኣይዋ። ድሕሪኣ ድማ ካልኣይቲ ኑን ሳኪና በርዱ። ኣይዋ፣ نون ساكنة عند النون። ሳኪና። الحكم إدغام بغير، إدغام بغنة ትኸውን። إدغام بغنة። بغنة፣ ኣዎ። ኦኬ፣ ማሻኣላህ። እዋ። ኣይዋ። ኣይዋ፣ ሕጂ ቅፅል ኣለኹ በርዱ ኣነ። ኣብዚኣ ድማ النون تغن። تغن። ኣዎ፣ تغن። تغن ማለት እቲ ኑን ሲ ቁና ወስድ። ኣሃ፣ ቁና ከም ደርፊ ማለት እዩ ምሽ? እወ፣ ወላ ከምዚ ድምፂ? ድምፂ ካብ ኣፍንጫ ዝወፅእ ድምፂ፣ ሚውዚካል ድምፂ። ኣሃ፣ ንደርፊ ዝጥዕም ዝብልዎ። ዝብልዎ። ሕጂ ኑን ሲ፣ ኑን ሱቕ ኢልካ ከም ኢዝሃር ኣይትሓልፋን ኢኻ። መሰለን፣ إن الله ገለ ኢልካ ኣይትሓልፋን። መሰለን፣ إن الله غفور رحيم ተመፅዩ፣ إن الله ኢልካ ኣይትሓልፋን ኢኻ። እን ትብል። ኣሃ። ትቁና ትበሃል ነቲኣ ኑን። ብክንደይ ግዜ ናታ ክንደይ? 2 ሰከንድ ወይ 2 ሓረካ። ክልተ ብመቅዳር ሓረካት። እወ፣ ሕጂ ዝኾነ ኢና እንተመፂኡ ካብ ዝኾነ ቁርኣን፣ إن الله غفور رحيم، إن الله سميع عليم፣ ገለ እንተ ደኣ እቲ ግዜ 2 ሓረካ ከይሃብካዮ፣ in 1 second፣ إن الله غفور رحيم እንተ ኢልካ፣ እሞ ድማ ቁና እንተዘይሃብካዮ እንታይ ይኸውን ኣሎ? ከም ኢዝሃር ተንብቦ ኣለኻ ነቲ ኑን። ኣሃ። ሕጂ እንታይ እዩ ዘድሊ? ከም ኢዝሃር ኣይኮንካ ከተንብቦ፣ ናይ ግድን ቁና ትቦ፣ at the same time ድማ 2 ሰከንድ ትቦ፣ ኣንውሕ ተብሎ። إن الله غفور رحيم، إن الله سميع عليم، فإن الله እንዳበልካ ነቲ ኑን ይብለካ ኣሎ። ትغን፣ ቀዳማይ ነገር ቁና ትቦ፣ ድምፂ ትቦ፣ ናይ እን ዝብል ድምፂ። ዳሕራይ እቲ ምቅዳር ናቱ ድማ ሓረካቴን 2 ሰከንድ። ኣሃ፣ ኣይዋ። ኣብዚኣ ድማ من مال። ሕጂ ተሕሊል ሰውት እዚኣ ሚም ንገብረላ መጀመርያ ሚን። ሕጂ ተሕሊል ሰውት ክንገብር እንከሎና ናይ ኢድቃም ኣይንዛረብን ኢና። ከም ዘሎ ኢና ንፅሕፎ ዘለና። ከም ዘሎ ንፅሕፎ። ከም ዘሎ ሚን። ሚን፣ ማ። ማ። ላ፣ ሊን ድማ እታ ሳልሰይቲ ላም ልን፣ ኣይዋ። እዚ ልን ሕጂ ክልተ እንታይ ሽሙ ዝሓዘ እዩ። ልን ላም ከምዚ እዩ ነድምፆ ዘለና። ግን እቲ ኣብ ተሕሊል ሰውቲ እቲ ተንዊን ሓደ እዩ ዝወስድ፣ ሓደ ሕኩም እዩ ዝወስድ። ኣብ ክልተ ይምቀል እዩ። ኣሃ፣ ኑን ሽሙ ስለ ዘሎ፣ ሳኪና ስለ ዘላ ድሕሪኣ። ኣይመፅን እዩ። እቲ ተንዊን ከም ሓደ ድምፂ እዩ ዝኸይድ። ሊን፣ እዋ። ኣብቲ ተሕሊል ሰውቲ ማለት እዩ። ኣሃ። ኑን عند ሚም። ሕጂ ኑን ክንብል እንከሎና ኩሉ ሻዕ ኣብዚ እንታይ ማለት እዩ ኑን? እንታይ ማለት፣ እንታይ ዓይነት ኑን ኢና ንሓትት ዘለና? ኑን ኩሉ ሻዕ ሳኪና? ኑን፣ እወ፣ ኑን ሳኪና እምበር ኑን ፈትሓ ዘለዋ ወይ ኑን ከስራ ዘለዋ ወይ ኑን ደማ ዘለዋ ኣይኮናን። እዚ ብሕኩም ኣይኣቱን እዩ። ኩሉ ሻዕ ኑን ክንብል እንከለና ኑን ሳኪና። ረኣዮ እንዶ ሕጂ ብዚ ኑን ዕንደል ሕኩም ኢሉ ኣብቲ ዝሓለፈ ንረኣዮ። ኣብዚ ፅሒፉልካ ኣሎ ኑን ሳኪና ኢሉ። እዎ። ኣብዚ ግን ኣይፀሓፎን፣ ለኣኑ ስለ ንፈልጦ ኢና። ኩሉ ሻዕ ሕጂ ኑን ኢልና ይንሕለፍ፣ ኑን ሳኪና ንበል። ኣይዋ። ሜንት ኑን ሳኪና። ኣይዋ፣ ኑን ሳኪና። عند عند ميم، ما، ميم. عند ميم. الحكم إدغام بغنة. إدغام بغنة. ሕጂ ፈሊጥና ኢድጋም ብቁና ወይ ኢድጋም ብغير ቁና። ሕጂ ኢድጋም ብቁና ማለት ቁና ኣለዎ ዝብል። ኣይዋ። ሕጂ እዚኣ ሚም ማሊን ነንብባ ማለት እዩ። ኣይዋ፣ ሚም ማሊን። ሚም ማሊን። ኦኬ። እዚኣ ቀፂልና ድማ ኣልሚም ትغኑ بمقدار الحركة። ኣይዋ፣ ሕጂ ኑንን ሚምን ኣብቲ ሕሩፍ ናይ ኣሌፍ ባታ ኩሉ ጥራይ እዚአን እየን ዝነግረና ዘሎ። ኑን ትغን ብምቕዳር ሓረካቴን ወልሚም ከማን ካልእ ድማ ሚም ድማ ትغን ብምቕዳር ሓረካቴን። ሓንቲ እየን ማለት እዩ። ሓንቲ እየን ኣብቲ ሕጊ። ገለ ድምፂ ክወስድ ኣሎ። ሕጂ ክትፈድል። ምን ዋሊን፣ ሚን ንገብር መጀመርያ ኣብ ተሕሊል ሰውት። ሚን። ዋ ንገብር፣ ዋውን ምስ ኣሊፍን ምስ መድ፣ ኣይዋ። ሊን ድማ ላም ምስ ስኩን። ኖ፣ ኖ፣ ላም ምስ ከስራ። ወይ ተንዊን፣ ያ፣ ከስራ። ተንዊን ናይ ከስራ። ናይ ከስራ ተንዊን ምሽ? ተንዊን ናይ ከስራ ንብሎ እዚ ክልተ? ኖ፣ ንበሎ፣ ተንዊን በሎ ወይ ከስራ በሎ። ለኣኑ እቲ ምንዋል። ኣይዋ። ንሱ ምንዋሊ ነይሩ፣ ደማ ነይሩ። ግን ዋልን ለኣኑ ተንዊን እንታይ እቲ ፋይዳ ናይ ተንዊን? ብጀካ እቲ ሚውዚካል ድምፂ ምውፅኡ ካልእ ፋይዳ ናቱ እንታይ እዩ? ሽም ከም ምዃኑ ነግረና። ኣይዋ፣ ብዘብጥ፣ ማሻላ ዓለይክ፣ ብራቮ። ገዳዕ። ሽም ምዃኑ። ኣይዋ። ከይ ኮንፊዝ ከይንኸውን፣ ፍዕል ድዩ ሓርፍ ድዩ ገለ ከይንብል። ከይንብል ምእንትን። ኣይዋ። እዚኣ ኑን ሳኪና ድማ ዒንደ ዋው። ዒንደ ዋው፣ ማሻኣላህ። ኣልሑኩም ኢድቃሙል ቢቁና። ኢድቃም ቢቁና። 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 ባእ ንሕልፍ እዚኣ ቢ፣ ጉ፣ ሸዳ፣ ቢቁና። ቢቁና። ሕጂ ኩሉ ሻዕ ኑን እንታይ ኢና ንደሊ? ኩሉ ሻዕ ኢዝሃር ምዃኑ ገለ ምዃኑ ክንደሊ ኣብ ዝኾነ ቁርኣን እንዳንበብና፣ መሰለን ሆል ፔጅ ክልተ ነገራት፣ እቲ ኑን ሳኪና ወይ ተንዊን ክንረክብ ኣለና። ድሕሪኡ ድማ እንታይ ሓርፍ ከም ዝመጽእ፣ እዚአን ክልተ እየን ዝነግረና እቲ ሕኩም ናይ ዝኾነ። ኣብ ዝኾነ ሕጂ መሰለን ሙስሓፍ ከፊትና፣ ቁርኣን ሙስሓፍ ከፊትና፣ the whole page ሕኩም ኣውፅኡለይ ገለ እንተ ኢለ ናይ ኢድጋም ወይ ናይ ኢዝሃር ናይ ገለ፣ the first thing ዓይንና ኣበይ ክኸይድ ኣለዎ? ኑን ሳኪና ምድላይ ወይ ተንዊን ምድላይ፣ ዳሕራይ እንታይ ድሕሪኡ ሓርፍ ምምፃእ። እዚ እንተ ደኣ ፈሊጥና እቲ ሕኩም ኻላስ ብቐሊሉ ክንርድኦ ንኽእል ኢና። ኣይዋ፣ ባረከላሁ ፊክ። ኣየ።